በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። እዚ ሕማም መዓስ ጀሚርዋ? መጥባሕቲ ድሕሪ ምግባራ እዩ ጀሚርዋ። ኣቐዲምኩም እንተትውከሱኒ ኔርኩም፣ እዚ ሕጂ ኣጋጢሙ ዘሎ ሽግር ክውገድ ምተኻእለ ነይሩ። ብዝኾነ፣ ከምዚኦም ዓይነት ሕማማት ፊዝዮተራፒ እቲ ቀንድን እንኮን ኣማራጺ እዩ። ዶክተር፣ እዚ ትዕድልቲ እዩ። ኩሉ ሰብ ኣብ ዓለም ጸጽሑፍቲ እዩ ዘልዕል። ኣብዚ ዓውዲ እዚ ብዙሓት ሓገዝቲ መጽናዕትታት ኣለዉ። በቃ፣ ዝኣክል መጽናዕትን ምርምርን ተገይሩለይ እዩ። ከምኡ ኣይትበሊ፣ ከምኡ ኣይትበሊ፣ ተስፋ ኣይትቑረጺ። ኣብዚ እዋን እዚ ተስፋ ክትቆርጺ የብልክን። ብዝኾነ ናይ ድጋፍ ወረቐት ክጽሕፈልኪ እየ። እንተኾነ ግና ተስፋ ክትቆርጺ፣ ክትጭነቒ የብልክን። ኣጆኺ። ኩነታታ ከመይ ኣሎ ዶክተር? ናይ ግድን ናብ ዝለዓለ ሕክምና ክትከይድ ኣለዋ። ፊዝዮተራፒ ክሕግዛ ይኽእል እዩ። እዚ ኣዝዩ ጠቓሚ እዩ። ንግዚኡ እዚ መድሃኒት ብተኸታታሊ ትሰዶ። እንተሓገዛ ጽቡቕ፣ እንተዘይሓገዛ ግና ንገለገለ ክኢላታት ናይ መትኒ፣ ኣእምሮ፣ ኣዕጽምትን ክንውከስ ኣለና። ንሕና እቲ ክንገብሮ ንኽእል ክንገብር ኢና። እቲ ናይ ደገፍ ወረቐት ከ ዶክተር? ንሕጂ እቲ ክገብሮ ዝኽእል እዚ ጥራይ እዩ። እግዚኣብሄር ይሓግዝኩም። የቐንየልና ዶክተር። ኣጆኺ ማማ፣ ዶክተር ከም ትሓውዪ ነጊሩና እዩ። እግዚኣብሄር ይፈልጥ ዝወደይ። ማማ፣ እግዚኣብሄር ኩሉ ይከኣሎ እዩ። ሓቅኺ እዛ ጓለይ። እምበኣር ሕጂ ሕክምናዊ ክንክንኪ ብግቡእ መታን ክፍጸም ክኢላታት ክንውከስ ኢና። ኣርእየኒ እስከ እዚ ወረቐት። ንምንታይ ኢልክዮ? በጃኹም ስቓይ መንከራን ይኣኽለኒ። ዘይከውን ተስፋ ኣይትሃቡኒ። ዘረባኹም ሰሚዐ መጥባሕቲ ገይረ። ውጽኢቱ ድማ እንሃልኩም። እሞ ከምዚ ዘለኽዮ ስቕ ኢልና ድና ክንርእየኪ? ኣብ ሰብ ዝውከል ዘበለ ኩሉ ርጉም ይኹን። ጽቡቕ ኣለኺ፣ እንተኾነ ግን ኣምላኽ ንዓና ዝኾን መድሓኒት ፈጢሩልና እዩ። እቲ እንኮ መድሃኒት እግዚኣብሄር እዩ። ስለዚ ፍቓዱ እንተዘይኮይኑ ኣብ ዓለም ዘለዉ ዶክተራት ከሕውዩ ኣይክእሉን እዮም። እግዚኣብሄር ኣምላኽ ከም እምነትኪ ክገብረልኪ ማማ። እግዚኣብሄር ንዓይ ክብል ይሓልኹም። ከምዚ ኢለ ምሳኹም ምህላወይ ንዓይ እኹል እዩ። ጸሎትን ቅዱሳት መጻሕፍትን ምንባብ ሰላም ይህበኒ እዩ። ብስም ኣብ ወወልድ ወመንፈስ ቅዱስ ኣሃዱ ኣምላኽ ኣሜን። እንሆ ድማ ገለ ሰባት ሓደ መጻጉዕ ዝሓመመ ሰብኣይ ብዓራት ጼሮም ኣምጽኡ። ኣብ ቤት ኣእትዮም ድማ ኣብ ቅድሚኡ ከንብርዎ ይደልዩ ነበሩ። ካብ ብዝሒ ሰብ ዝተላዕለ ከመይ ገይሮም ከም ዘእትውዎ ምስ ጨነቖም፣ ናብ ናሕሲ ደየቡ እሞ ጡብ ኣፍሪሶም ምስ ዓራቱ ኣብ ማእከል ኣብ ቅድሚ ጐይታ ኣንበርዎ። ኢየሱስ ድማ እምነቶም ምስ ረኣየ፣ ኣታ ሰብኣይ እብለካ ኣለኹ፣ ሓጢኣትካ ተሓዲግልካ እዩ እሞ፣ ዓራትካ ኣልዒልካ ብሰላም ናብ ቤትካ ኪድ በሎ። ርኢኺ ኣለኺ፣ እግዚኣብሄር ኩሉ እዩ ዝከኣሎ። ንስኺ ድማ ከም ፍቓዱ ክትሓዊ ኢኺ። ጊዮርግስ፣ ማርያም፣ ዘጥፋእኩሞ ግዜ ይኣክል። ሕጂ ኪዱ ኣጽንዑ። ንበይንኽስ ኣይንሓድገክን ኢና። ኪዱ፣ ኪዱ እንዶ፣ መዓስ ጓኖት ኮንኩም ንዓይ? እንተ ደልየኩም ክጽውዓኩም እየ። በዚ ዝረኣናዮን ዝሰማዕናዮን ማማ ከም እትመሓየሽ ምሉእ እምነት ኣሎኒ። ተስፋ ንገብር። ኦ ናይ ምሕረት ኣምላኽ ኢየሱስ ክርስቶስ፣ ንሓጢኣተኛታት እትምሕር ኣምላኽ፣ ስለምንታይ ኣሕሚምካኒ ኢለ ኣየማርርን እየ። ምኽንያቱ ካብቲ ንሕና እንመርጾ ምቁር ንላዕሊ እቲ ንስኻ እትመርጸልና መሪር ይሓይሽ። ኣብ ግዜ ሕማምና ኮነ ጥዕና፣ ኣብ ድኽነት ኮነ ሃብቲ፣ ኣብ ግዜ ንስነት ኮነ እርጋን ንስምካ ኩሉ ግዜ ከነመስግን ኢና። እዚ ናትና ስቓይ ነቲ ንስለ ፍቕርና ኣብ መስቀል ዝተቐበልካዮ ስቓይን መከራን ፍጹም ኣይወዳደርን። ነዚ መከራ እዚ ኣሕሊፍካ ንመንግስተ ሰማይ ዝበቅዕ ግበረኒ። ብህይወት ንሃሉ ንሙት ናትካ ኢና። ከምቲ ዝምሃርካና ካብ ክፉእ ኣድሕነና እምበር ናብ ፈተና ኣይተእትወና። ከመይ መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኦ ጎይታይ፣ ብዓይኒ ምሕረትካ ጠምተኒ። ኦ ጎይታይ፣ እቲ እንኮ መድሃኒት ንስኻ ኢኻ እሞ፣ ካብ ሕማመይ ምሓረኒ። ኣሜን። ባባ፣ ኪድ ንስኻ ኣዕርፍ። ደኺምካ ኢኻ ዘለኻ። ንሕና እኮ ነጽንዕ ኢና ዘለና። ኖ፣ ኖ፣ ማርያም፣ ሕጂ ክድቅስ ኣይክእልን እየ። ክሳብ ዝደክም ከንብብ እየ። ኪዲ ደኣ ንስኺ ጽንዒ። እግዚኣብሔር፣ እዚ ኹሉ ኮይኑ ዘሎ ሓቂ እንተ ደኣ ኮይኑ፣ ህይወተይ ብሓቂ ኣብ ኢድካ እያ ዘላ። ተመስገን። እውይ፣ በስመ ኣብ ወወልድ ወመንፈስ ቅዱስ። ኣይኣምንን እየ። ማሚ ማዕረይ፣ ማሚ። ንእስኪ ንዕ በዚ ዕርፊ። ኖ፣ ኖ፣ ኖ። ዝኣኽለኒ ኣዕሪፈ እየ። ንዑ ደኣ። ንዑ እሞ ኮፍ እሞ በሉ። ንዑ ደኣ። ኩሉ እቲ ታሪክ ከዕለኩም እዩ። ኣቦና፣ እዚ ቅዱስ መን እዩ? ክሳዕ ዝርድኣንስ ኣእምሮይ ምሳይ ኣይነበረን። ኣነ 12 ዓመት ዝዕድሚኡ ቅዱስ ኣቦ ሰሚዐ ኣይፈልጥን። እሞ ታሪኽ ቤተ ክርስቲያን ኣይትፈልጥን ኢኺ ማለት እዩ። ካልእ እውን ቅዱስ ቢፍኣም ዝበሃል ወዲ 10 ዓመት ቅዱስ ኣቦ ነይሩ እዩ። ንሱ ኣብ ቅድሚ ንጉስ ኣራኔዎስ፣ ንጉስ ናይ ኣስዶድ፣ ብትብዓት ክርስትያን ምዃኑ ስለ ዝመስከረ፣ ኣብ ሓሙሻይ ክፍለ ዘመን ተሰይፉ ዝሓለፈን ቅዱስ ኣቦ እዩ። ሬስኡ ድማ ክሳዕ ሕጂ ኣብ ቤተ ክርስቲያን ኣምኤልኬሰር ጥቓ ኣስዶድ ይርከብ። ብተወሳኺ እውን ቸኔዎስ ዝተባህለ ቅዱስ ኣቦ ኣብ ባልካን ናይ ሎሚ ሳንታ ተባሂላ ትጽዋዕ ዘላ ዓዲ ዝቕመጥ ዝነበረ ወዲ 12 ዓመት እንከሎ፣ ንስለ ህዝበ ክርስትያንን ንክርስቶስን ክብል ንጣኦታት ናይ ንጉስ ምስጋድ ብምእባዩ፣ ኣብ ቅድሚ ንጉስ ኣራኔዎስ ናይ ኣቲስ ምስ ቀረበ፣ ንጉስ ድማ በእጋሩ ኣሲሮም ንኽጎትዎ ኣዘዞም እሞ፣ ማንም ሰብ ክጾሮ ዘይክእል መከራ ተቐቢሉ ድማ ብሰማዕትነት ሓሊፉ። ብድሕሪ እዚ፣ እቲ ብዛዕባ ህልቂት ኣክሚም ምስክርነት ዝሃበ ህጻን ዘካርያስ፣ ንበይኑ ኣብቲ እቶም ሰማእታት ዝነድሉ ዝነበረ ዙርያ ሓደ ዘንጸባርቕ ራእይ ረኣየ። ነቲ ራእዩ ምስ ኣዕለሎም፣ ብዙሓት ሰባት ናብኡ ተኣከቡ እሞ፣ ብክርስቶስ ድማ ኣመኑ። በዚ ድማ እቲ ንጉስ ኣሲሩ፣ ንዕኡን ነቦኡን ብሓዊ ክነዱ ኣዘዘ። ካልእ እውን፣ ቅዱስ ሽወርሕ ተወላዲ ኣክሚም ብንጉስ ተኣሲሩ ፍርቂ ኣካላቱ ኣንዲዶም፣ ነቲ ዝቖሰለ ኣካላቱ ድማ ጨው ነስኒሶም ኣሳቕዮም ድሕሪ ምቕታል፣ ንስግኡ ኣብ መናድቕ ናይቲ ዓዲ ሰቒሎም ነዕዋፍ ሃብዎ። በዚ ድማ ሰማዕትነት ተቐቢሉ። ግን ሓደ ቅድሚ ሕጂ ኣነ ዘይፈልጦ ዝነበርኩ ቅዱስ ኣቦ ብኣዝዩ ኣደናቒ ተኣምር ከሕውየኒ ይከኣል? ብርግጽ ይከኣል እዩ። ብሓንቲ ቤተ ክርስቲያንን ብጎይታ ኢየሱስን ኩላትና የሕዋት ኢና። ዋላ እኳ ብግዜ እንተተፈላለና፣ ብጎይታ ኢየሱስ ሓደ እንተ ደኣ ኾይንና ግና፣ ንሕድሕድና ብመንፈስ ንፋለጥ ኢና። ምኽንያቱ ንእግዚኣብሔር ግዜን ቦታን ኣይውስኖን እዩ። እወ ኣቦና፣ እቲ ኣነ ሕጂ ክዝክሮ ዝኽእል፣ እቲ ለቢስዎ ዝነበረ ካብ ዕንጨይቲ ዝተሰርሐ መስቀልን ኣብ መዓንጥኡ ዓጢቕዎ ዝነበረ ቁልፍን እዩ። ካብ ሓበሬታኺ ከም ዝተረዳእክዎ፣ ቅዱስ ኣባ ኖብ ወዲ ኒሒስ እዩ ክኸውን ዝኽእል። ንሱ ገና ወዲ 12 ዓመት ከሎ እዩ ሰማዕትነት ተቐቢሉ። ቤተ ክርስቲያኑ ድማ ኣብ ሰማኑድ እዩ። ሬስኡ እውን ኣብኡ እዩ ኣዕሪፉ ዘሎ። እወ፣ እወ፣ ንሱ እዩ። ሰላም ኣምላኽ ምስኡ ይኹን። ልክዕ ከምቲ ኣብ ሕልመይ ዝረኣኽዎ። ሰላም፣ እንኳዕ ደሓን መጻኹም፣ እንኳዕ ደሓን መጻኹም፣ እንኳዕ ደሓን መጻኹም። መጀመርታኹም ድዩ ሓቀይ? እወ ኣቦና። ተኣምር ድዩ? ብኸመይ ፈሊጥኩም ኣቦና? እዚ ከምዚ ዓይነት ተኣምር ናይ ኣቦና ቅዱስ ኣባ ኖብ እዩ። ተኣምራቱ ኸኣ ኩሉ ግዜ እዩ ዝግለጽ። ቅድሚ ሕጂ ብዛዕባኡ ሰሚዕና ኣይንፈልጥን። ነቦና ቅዱስ ኣባ ኖብ ብዙሕ ሰብ ኣይፈልጦን እዩ። እወ ሓቅኹም ኣለኹም። ኣብ ቤተ ክርስቲያንና ብዛዕባ ቅዱስ ኣባ ኖብ ዝተጻሕፉ መጻሕፍቲ ኣዝዮም ውሑዳት እዮም። ዘሕፍር እዩ ኣቦና። ብዛዕባ ኩሎም ቅዱሳን ሰማእታት ክንፈልጥ ይግብኣና እዩ። ስለዚ በጃኹም ኣቦና፣ ብዛዕባ እዚ ዓቢን ቅዱስን ኣቦ ክንፈልጥ ንደሊ ኣሎና። ደስ እንዳበለኒ ብዛዕባ ቅዱስ ሰማእት ኣባ ኖብ ክዛረብ ሓጎስን ደስታን ይስምዓኒ። ቅዱስ ኣባ ኖብ ኣብ ተልካንሒሳ ዝተባህለት ዓዲ ካብ ኣዝዮም ውፉያት ዝኾኑ ክርስትያን እዩ ተወሊዱ። ስድራ ቤቱ ገና ብንእሱ ከሎ ብዛዕባ ፍርሃት እግዚኣብሔርን ፍቕሪ ቤተ ክርስቲያንን ክምህርዎ ጀመሩ። ንሱ እውን በዚ ፍቕሪ ቤተ ክርስቲያን ሓዲርዎ ኣብ ጉባኤ ክሳተፍ ጀመረ። ጌና ወዲ 12 ዓመት ከሎ ድማ ስድራ ቤቱ ብዙሕ ሃብትን ንብረትን ገዲፎምሉ ካብዛ ዓለም ብሞት ተፈለዩ። ከምቲ እቲ ዝጸውዓኩም ቅዱስ ዝኾነ፣ ንስኻትኩም ድማ ቅዱሳን ኩኑ። እተዉ። ምሩቕ ኢኻ ኣባ ኖብ፣ ኣምላኽ ምሳኻ እዩ። ጽንዓት ይሃብካ ኣባ ኖብ። ሓደ ሰብ ኣቦኡን ኣዲኡን ኣብ ሓደ ዓመት ክስእን ከቢድ እዩ። እንተኾነ እግዚኣብሔር ጽንዓት ይሃብካ። እዚ መስርሕ ህይወት ደቂ ሰባት እዩ። ሞት ንኣማኒ ሰብ ከኣ ካብዛ ሓላፊት ዝኾነት ዓለም ናብታ ናይ ዘለኣለም ቤት መሰጋገሪ እዩ። እግዚኣብሔር ኣብ እምነትካ የጽንዕኻን የበርትዕኻን ኣባ ኖብ። ኣበይ እሞ መዋእለይ ከምዚ ናትካ እምነት ተዝህልወኒ ነይሩ። ስለምንታይ ትምኒት ጥራይ ትኸውን? ጥራይ ተበገስ። ብዝኾነ ኣምላኽ ይመስገን፣ ስድራ ቤትካ ንምሉእ ህይወትካ ዝኸውን ገንዘብ ዝሓደጉልካ። እቲ ሓቀኛ ሓይሊ ኣብ እምነት እዩ፣ ኣብ ገንዘብ ኣይኮነን። ከምኡ ስለ ዝኾነ ድማ እዩ ዲዮቅልጥያኖስ ነቶም ብገንዘብ ሃብታማት ዘይኮኑስ፣ ነቶም ብእምነት ሃብታማት ዝኾኑ መከራን ስቓይን ዘውርደሎም ዝነበረ። እቲ ገንዘብከ እንታይ ክትገብሮ ኢኻ? እወ፣ ሓቂ እዩ። እዚ ገንዘብ እንታይ ክትገብሮ ኢኻ ኣባ ኖብ? ክሳዕ ሕጂ ዝሓሰብክዎ ነገር የለን። እዚ ገንዘብ እዚ ኸኣ ናይ እግዚኣብሔር እዩ። እግዚኣብሔር ድማ ደስ ዝበሎ ይግበር። ብሓቂ ኣብዚ ናይ መከራ ግዜ ንኣምላኽና ከነመስግን ይግብኣና እዩ። እንተሞትና ናይ እግዚኣብሔር ኢና። ብህይወት እንተለና ናይ እግዚኣብሔር ኢና። ኮታ ኩለንትናና ናይ እግዚኣብሔር እዩ። ስለዚ ንሙት ንሃሉ ናይ እግዚኣብሔር ኢና። በስመ ኣብ ወወልድ ወመንፈስ ቅዱስ ኣሐዱ ኣምላክ ኣሜን። ዝኸበርኩም ህዝበ ክርስቲያን፣ ክርስቶስ ብሰሪ ሓጢኣትናን ኣበሳናን ብዘይ ምእዛዝናን ተሳቀየ፣ ተገርፈ፣ ክሳብ ክንድዚ ዝኣክል መከራ ወረዶ። ዓለም ክንድዚ ዝኣክል መከራ ኣብ ልዕሊ ክርስቶስ ካብ ኣውረደት፣ ኣብ ልዕሌና ደኣ ማዕረ ክንደይ ኣዝዩ ክፉኡ ዘይተውርድ? ጎይታናን መድሓኒናን ኢየሱስ ክርስቶስ ብዙሕ ሽግርን መከራን ከም ዝገጥመና'ዩ ኣስተምሂሩና። ሰይጣን ሰላም ቤተ ክርስቲያን ንምዝራግ ዘወትር ምስ ሰርሐ እዩ። ክንርስዖ ዘይግብኣና ግና፣ ጎይታ ኣቐዲሙ እዞም ነገራት እዚኦም ከም ዝመጹ ሓቢሩና እዩ። ስለዚ፣ ምሳይ እንተኾንኩም ሰላም ክትረኽቡ ኢኹም። ካባይ ወጺእኹም ንዓለም እንተመረጽኩም ግና፣ ሽግር ክበዝሓኩም እዩ። ግን ኣስተውዕሉ፣ ኣነ ንዓለም ስዒረያ እየ ኢሉና እዩ። እምበኣርከስ ሎሚ እግዚኣብሔር ናብዚ ቅዱስ ስፍርኡ ብቃላቱ ክንዘራረብ ዝፈቐደ፣ ስለ ዘፍቀርናዮ ዘይኮነስ ንሱ ስለ ዘፍቀረና እዩ። ስለዚ ኣነ ከዘኻኽረኩም ዝደሊ፣ ናይዛ ዓለም እዚ መከራ ክንፈርህ ኣይግብኣናን እዩ። ምኽንያቱ ባዕሉ ጎይታና ከም ዝሓበረና፣ ነቲ ንነፍስን ስጋን ኣብ ገሃነም ከእቱ ዝኽእል ፍርሕዎ እምበር፣ ነቶም ንስጋ ዝቐትሉ ንነፍሲ ግና ክቐትሉ ዘይክእሉ ኣይትፍርሕዎም። ክልተ ኣዕዋፍዶ ብሳንቲም ይሽየጣ ኣይኮናን? ሓንቲ እኳ ካብኣተን ብዘይ ፍቓድ ኣቦኹም ኣብ ምድሪ ኣይትወድቕን እያ። ንስኻትኩም ግና ጸጉሪ ርእስኹም እኳ ቁጹራት እየን። እምበኣርከስ ንስኻትኩም ካብ ብዙሓት ኣዕዋፍ ትበልጹ ኢኹም እሞ ኣይትፍርሑ። ዝኸበርኩም ኣሕዋት፣ ብጸጋ ጥምቀት ኢና ምስ ክርስቶስ ሓደ ዝኾንና። ንሕና ካብዛ ዓለም እዚኣ ኣይኮንናን፣ ደቂ ክርስቶስ ኢና። ስለዚ ንህይወትና የሐዲስናያ ኢና። ደጊም ብጥምቀት ምስ ክርስቶስ ካብ ሓበርና፣ እንተ ሞትና ምስኡ ሓቢርና ከም ንትስእ ርጉጽ እዩ። መንፈስ ቅዱስ ኣብ ሃዋርያ ቅዱስ ጳውሎስ ሓዲሩ ከም ዝምሓረና፣ ንነፍስኹም ዘይኮነስ ክርስቶስ ኣባኹም ክነብር ይግባእ። ንሕና ኣብዚ ዓለም እዚ ምስ ብዙሕ ሽግር ኢና ንነብር ዘለና። እንተኾነ ሽግርን መከራን ናይዛ ዓለም ኣይንፈርህን ኢና። ምኽንያቱም እዛ ዓለም እዚኣ ሓላፊት እያ። ኣብዛ ዓለም እዚኣ ንሽግርን ጸበባን መርሓባ ኢልና ኢና እንቕበሎ። በዚ ድማ ካብ እግዚኣብሔር ጸጋ ንቕበል። መንፈስ ቅዱስ ከም ዝምሓረና ብክርስቶስ ምእማን ጥራይ ዘይኮነስ፣ ስለ ስሙ መከራ ክንቅበል ይግብኣና እዩ። ምስቲ ኣብ ነፍስና ነጊሱ ዘሎ ክርስቶስ መከራን ሽግርን መርሓባ ኢልና ምቕባልና ንዘለኣለም ኣብ መንግስቱ ምስኡ የውርሰና። ኣሜን። ጸጋ እግዚኣብሔር ምሳኻ ይኹን ኣቦኖብ። እግዚኣብሔር ጸጉ የብዝሓልካ ኣቦኖብ። ሎማዓንቲ ኣሕዋትኩም ናብ ቤተ ክርስቲያን ሒዝኩሞም ብምምጻእኩም ኣዝየ ተሓጒሰ ኣለኹ። እዚ ክንመሃሮ ዝጸናሕና ተረዲእኩም ኣሕዋት? ኣቦና ክዛረቡ ከለዉ ልክዕ ባዕሉ እግዚኣብሔር ዝተዛረበ ኮይኑ ተሰሚዑኒ። ብፍላይ ኣተኲሮም ምስ ጠመቱኒ። ስለዚ ኣነ ኩሉ ዝሰማዕክዎ ዘበለ ክፍጽሞ እየ። ኣበሃህላኻ ኣይተረድኣንን። ዋላ ንዓይ ኣይተረድኣንን ዘሎ። ትዝክሩ ዶ ብዛዕባ እቲ ሃብታም ሰብኣይ? ጎይታናን መድሓኒናን ኢየሱስ ክርስቶስ፣ "ኩሉ ዘለካ ንብረት ሸይጥካ ንድኻታት ሃቦም፣ ኣብ መንግስተ ሰማይ ዓቢ ሃብቲ ክትረክብ ኢኻ፣ መስቀለይ ተሰኪምካ ድማ ሰዓበኒ" ዝበሎ። እሞ ንዚ ክትፍጽሞ ኢኻ? ሓቁ እኳ ክትፍጽሞ ኢኻ? እወ። እሞ ይከኣል ድዩ ደኣ? ብርግጽ። መጻኢ ህይወትካ ከ ደኣ እሞ? ሰሚዕኪ ማርያም፣ እግዚኣብሔር ንኹሉ ዘድልየና ባዕሉ እዩ ዘዳልወልና። ንነብስና ባዕልና ኣይኮናን ኣናብራን። ሓቀይ እንድየ? እወ፣ ግን ብንጹር መደብካስ እንታይ እዩ? ቤተ ክርስቲያን ሓገዝ ትደሊ ኣላ፣ ብፍላይ ከኣ ንመጸገኒኣ ዝኸውን። ካንሸሎ እውን የብሉን። ብተወሳኺ እውን ኩሎም ኣብዛ ከተማ ዘለዉ ድኻታት ስድራ ቤታት እፈልጦም እየ። ስለዚ ነዚ ገንዘብን ወርቅን ከነመቓቕሎ ኢና። ድሕሪኡ ነቲ ገንዘብ ንነፍሲ ወከፎም ከነባጽሓሎም ኢና። እዞም ቆልዑ ምግቢ ካብ ዘይበልዑ ሎሚ ካልኣይ መዓልቶም እዩ። ክሳዕ መዓዝ እዩ ኣምላኽ ከምዚ ገይሩ ክርስዓና? ኣይትበልያ ዘሕፍር ዛረቢ። እምነትካ ኣበርትዒ። እሞ እዚ ኩነታት እዚ ኣጋጢሙና ከሎ? ኣምላኽና ዝብል፣ ዋላ እኳ ኣደ ውላዳ እንተረስዐት፣ ኣነ ግን ኣይርስዓኩምን እየ። እዞም ቆልዑ እሞ እንታይ ክገብሮም እየ? ካልኣይ መዓልቶም እኮ እዩ። እዚ ስራሕ እግዚኣብሄር እዩ። ስራሐይ ኣይኮነ፣ ስራሕኪ ይኮነ። ኦ ጎይታናን መድሓኒናን ኢየሱስ ክርስቶስ፣ ናይ ዕለት እንጌራና ሃበና። ኣባኻ ንውከል ኣለና። ኣሜን። ትርኢ ዶ ኣለኺ ኢልያ? ትርኢ ዶ ኣለኺ ፈጣሪ ዝለኣኸልና? እስኺ ድማ እዞም ቆልዑ እንታይ ክገብሮም እየ ክትብሊ ክትጭነቒ? ክርስቶስ ግና ብዓይኒ ምሕረቱ ጠሚቱና። ኦ ኣምላኽ ይቕረ በለለይ። ኦ ኣምላኽ ይቕረ በለለይ። ጥሜት ኣዝዩ ከቢድ እዩ። ልቢ ኣደ ኸዓ ድኹም እዩ። ልቢ ኣደ ድኹም እዩ ትብሊ? ልቢ ናይተን ደቀን ብወተሃደራት ሮማ ክቕተሉ ዝረኣያ ኸ ደኣ እሞ? ከምኡ ኣይትበሊ። ሎም መዓልቲ ብህይወተይ ኩሉ ሰብ ኣብ እግዚኣብሔር ክውከል ከም ዘለዎ ተማሂረ ኣለኹ። ሕጂ ኩሉ ደስ ዘብለኩም ነገር ከምጻልኩም እየ። ጎይታና የሱስ ክርስቶስ ወላ ሓደ ከም ዘይርስዕ መታን ክትፈልጡ። የቐንየለይ፣ ሎማዓንቲ ብጣዕሚ እየ ኣሸጊረኩም። እዚስ ኣሸጊረኩም ዝበሃል ኣይኮነን፣ ግቡእና እዩ። ብሓቂ፣ ከም ሎማዓንቲ ዝገበርናዮ ተግባር እኳ ገይሩ ዘሐጉሰኒ የለን። ምሳኹም ምውዓለይ ብጣዕሚ እዩ ደስ ኢሉኒ። ጌና ኣምላኽ ክቐጽለኩም እዩ። እዚ ዝገበርናዮ ቀዳማይ ስጉምቲ እዩ። እቲ ካልኣይ ከ? ንሕና ካብቶም ንስም ክርስቶስ ኢሎም ሰማእትነት ዝተቐበሉ ናይ እምነት ጀጋኑ ቤተ ክርስቲያን ኣይንንእስን ኢና። ብሩኽ መዓልቲ። ርኢኹም፣ ኣቦና ኣብ እግዚኣብሔር ዘለዎ ፍቕሪ ዓቢ እዩ። እግዚኣብሔር ከኣ ብመጠን የፍቅሮ እዩ። ኣምላኽ ንኣቦና ጥራሕ ዘይኮነስ ንኹልና ኣብ ማዕረ እዩ ዘፍቅረና። ንሕና ድማ ካብ ናይ ኣቦና ጌርና ንእግዚኣብሔር ክነፍቅሮ ይግብኣና። ኦ ጎይታይን መድሓንየይን ኢየሱስ ክርስቶስ፣ ናብ ቤተ መንግስቲ ንኽመርሓኒ መልኣኽካ ለኣኸለይ። ኣብ ቅድሚ ነገስታት ንሓቂ ክምስክር ከናፍረይ ክፈት። መንግስትን ሓይልን ክብርን ንዘለኣለም ናትካ እዩ እሞ፣ ኣሜን። ኣቦ፣ እዚ ደም ድዩ? እወ ዝወደይ፣ ነዚ ናይ ሕርሻ ቦታ እዚ ብምውራር፣ ትማሊ ሮማውያን ወተሃደራት ብዙሓት ሰባት ቀቲሎም። ጓለይ ከኣ ምስ ካልኦት ወለተኛታት ኮይና ትሕግዘኒ ነይራ። እቶም ወተሃደራት ንጓለይ ረኣይዋ። ሓደ ካብኣቶም ከኣ ክዕምጻ ፈተነ። እንተኾነ ግን እቶም መንእሰያት ተቓወምዎም። ድልየቶም ስለ ዘይፈጸሙ ድማ ሃረሙናን ኣጋፍዑናን። ኣነ ኸኣ ናብ ኢየሱስ ክርስቶስ ምሕረት ኣውርደልና እናበልኩ ጠራዕኹ። ብድሕሪ እዚ ስም ናይ ክርስቶስ ምስ ተጸውዐ እቲ መራሒኦም ክርስትያን እበዮም ከኣ በለ እሞ ክርስትያን ብምዃኖም ብሴፍን ብኻራን ገይሮም ቀተልዎም። እሞ ሕጂ ደኣ ኣብዚ እንታይ ትገብሩ ኣለኹም? ነዞም ሬሳታት እንተዘይቀቢርናዮም፣ ነዚ ፈሲሱ ዘሎ ደም ድማ እንተዘይሓጺብናዮ፣ ተመሊሶም ነቶም ዝተረፍና ክቐትሉና ምዃኖም ሓቢሮምና ስለ ዝኸዱ እየ ኣብዚ ዘለኹ። መሬት ደኣ እሞ መዓስ ደም ትሰቲ ኮይና? ከጥፍኡና ስለ ዝደለዩ እምበር ካልእ ምኽንያት የብሎምን። ኣፍ ደገታት ናይ ሲኦል ኣይከናውጹናን እዮም። ሕጂ ደኣ ናበይ ኢኻ ዝወደይ? ሕጂ ክኸይደ ናብ ሰማኖድ። ኣይፋልካን ዝወደይ፣ ኣይፋልካን። እዝስ ክፉእ ሓሳብ እዩ። ናብኡ ምኻድስ ይትረፍካ ደኣ ዝወደይ፣ ባዕልኻ ክትጠፍእ። ኣብኡ ዘለዉ ሮማውያን ወተሃደራት ንኣብያተ ክርስቲያናት የዕንውወን፣ ነቶም ክርስቲያን ወገናት ድማ ንክርስቶስ መታን ክኽሕዱ የሳቕይዎምን ይቐትልዎምን ኣለዉ። ኣነ እውን ንሱ ፈሊጠ እየ ዝኸይድ ዘለኹ። ዝወደይ ንእሽቶ ኢኻ፣ ነቲ መከራ ክትጸሮ ኣይትኽእልን። ቤተ ክርስቲያን እኮ ንእሽተይን ዓብን ኣይትብልን እያ። ኩላትና ደቃ ኢና። ኣብዚ እዋን እዚ ቤተ ክርስቲያን ሓገዝ የድልያ ኣሎ። እንታይ ኢኻ እሞ ክትገብር? ኣነ ነቲ ንጉስ ኢየሱስ ክርስቶስ ንቤተ ክርስቲያን ኣብ ከውሒ ከም ዝሰረታን ኮቶ ናይ ሲኦል ኣፍ ደገታት እውን ከም ዘየናውጽዋ ክሕብሮ እየ። ዝወደይ ንእሽተይ እንዲኻ? ኣብ ኢድካ እኳ ኣጽዋር ዘይብልካ? ንዓይ እቶም ተኣምር ዝገብሩ ናይ እምነት ኣጽዋራት ኣብ ልበይ እዮም ዘለዉ። እቲ ፈተና መሪር እዩ። ከምዚ ንስኻ ትሓስቦ ዘለኻ ኣይኮነን። ኣቦ፣ ኣነ ካብዞም ሰማእታት እዚኦም ኣይበልጽን እየ። ዝወደይ፣ ሮማውያን ንኣምላኽ ዘይፈልጡ ጨካናትን ተረርትን ልብን እዮም። ናይ ግድን ዝኸድዎ ዘለዉ መንገዲ ጌጋ ምዃኑ ክፈልጡ ኣለዎም። ኣምላኽ ደኣ ይሓግዝካ እምበር፣ ኣነስ ተሻቒለ እየ ዘለኹ። እቲ ንስለ ክርስቶስ ህይወቱ ዘጥፍኣ ክረኽባ እዩ። ሰብ ንኹሉ ዓለም ረቢሑ ንገዛእ ርእሱ እንተጥፍኣስ እንታይ ረብሓ ኣለዎ? ዝወደይ፣ እነሆልካ ተመሊሶም። ንዓ ህደም ዝወደይ፣ ንዓ ከይረኣኹ ከለዉ ህደም። ዝደም ክሳብ ሕጂ ከምኡ ኢሉ ኣሎ? ካብ ትማሊ ጀሚርና ክሳብ እዛ ሰዓት እዚኣ ንሓጽቦ ኣለና። ሕራይ በል፣ ኢየሱስ ናዝራዊ ተድሒኑ እኳ ክንርኢ ኢና። እዚ ቅኑዕ ኣይኮነን። ካብዚ ንላዕሊ እንታይ ኢና ክንገብር? ኣብ ሰብኣይ ከምዚ ጌርካ ክትሃርም ቅኑዕ ኣይኮነን። ኣታ ቆልዓ፣ ኣብ ካልእ ኸይድካ ተጻወት። ዘፈራራሕካና ኣኽለካ። ንሕና ኣጽዋር እምነት እምበር ከምዚ ናትካ ኣጽዋር የብልናን። እዚ ጸወታ ቆልዑ ክትገድፎ ኢለ እየ ዝዛረበካ ዘለኹ። ሎማዓንቲ ምሒረካ ኣለኹ። ጽባሕ ግን ክምለስ እየ። ዝኾነ ይኹን ደም እንተ ደኣ ርእየ፣ ከምቶም ትማል ዝቐተልክዎም ክቐትለካ እየ። ተረዲእካ ዶ? እወ፣ እወ፣ ተረዲእኒ። እዚ ናይ ጨካናት ስራሕ እዩ። እግዚኣብሔር ባዕሉ ይፍደዮም። ኣምላኽ ምሳና ካብ ኮነ መን እዩ ዝቃወመና? ብጣዕሚ ንፉዕ ዝወደይ። ሎማዓንቲ ዕድል ጌርካ ኣለኻ። ድሕሪ ሕጂ ግን ከምዚ ትድገም። ዕርፊ ኣብ ኢዱ ዝሓዘ ሰብ ንድሕሪት ክጥምት የብሉን። ብኣኻ ብጣዕሚ እየ ዝሻቐል ዝወደይ። ምኽንያቱ ንስኻ ነዊሕ ዕድመ እዩ ዝጽበየካ ዘሎ። እንተ ኣነ ግን ምማተይ ቀሪቡ እዩ። ሰላም እግዚኣብሔር ምሳኹም ይኹን ኣቦይ። ሕራይ ዝወደይ፣ ኣምላኽ ኣብ ዝኸድካዮ ሰላም ይሃብካ። ኡፍ፣ ዋይ እዚ መንገዲ ክነውሕ። ኦ እግዚኣብሔር፣ ከምቲ ንሰብ ጥበብ ብኾኾብካ መሪሕካ ናባኻ ዘምጻእካዮ፣ ከምኡውን ነቶም ንዓኻ ገዲፎም ንኻልኦት ኣማልኽቲ ዘምለኹ ናታቶም መስዋእቲ ንዒቕካ፣ ናይ ኤልያስ መስዋእቲ ዝባላዕ ሓዊ ሰዲድካ ከም ዝተቐበልካዮ፣ ንዓይ እውን ጸሎተይ ተቐበል። ኦ ኣምላኽ፣ ከምቲ ንኣዳምን ንደቁን ጸሎቶም ሰሚዕካ፣ ካብ ውድቀቶም ኣተንሲእካ ናብ ገነት ዘእተኻዮም፣ ንዓይ እውን ንጸሎተይ ሰሚዕካ፣ ንስለ እቲ ቅዱስ ዝኾነ ስምካ ደመይ ከፍስስ ንኸበራትዓንን ንኽድግፈንን ንመልኣኽካ ለኣኸለይ። ሰላም ንዓኻ ይኹን ቅዱስ ኣባኖብ። ሰላምታ ካብ ኣምላኽ ተቐበል፣ ደስ እውን ይበልካ። ኣነ ሊቀ መላእክት ሚካኤል እየ። እግዚኣብሔር ከጸናንዓካ ናባኻ ልኢኽኒ ኣሎ። ጽባሕ ተንሲእካ ናብ ንጉስ ኪድ እሞ ብዛዕባ ኣምላኽካ ዘርዚርካ ግለጸሉ። ንሱ ድማ ንሰለስተ መዓልቲ ከሳቕየካ እዩ። ኣነ ከኣ ሓይሊ ክህበካን ከሕውየካን እየ። ብድሕሪኡ ናብ ኣትሬብ ወሲዶም ከሳቕዩኻ እዮም። እንተኾነ ኣነ ሰይጣንን ሰራዊቱን መታን ክሰዓሩ ኣባኻ ዘሎኒ ፍቕሪ ክገልጽ እየ። ኣብ ዝኸድካዮ ቦታ ኣነ ምሳኻ እየ። ሰላም እግዚኣብሔር ኣምላኽ ምሳኻ ይኹን። ተመስገን፣ ተመስገን ኣምላኸይ። ኣብ ምሉእ ናይ ሮማ ግዝኣት ከምዞም ባዕሎም ክርስትያን ኢና ዝብሉ ሰባት ርኢና ኣይንፈልጥን። ንሳቶም ግና ኣምላኽና ናብ ገነት ክእትወና ኢሎም እዮም ዝኣምኑ። ብኸመይ ከምኡ ከም ዝብሉ ኣይፈልጥን እየ። ፈራሓትን ድኹማትን እዮም። ኣብ ኢዶም ሴፍ፣ ካራ ኮነ እምኒ ኣይሕዙን። ምስዚ ኹሉ ድኻማቶም ድማ እዮም ኣንጻር ሮማውያን ደው ክንብል ኢና ዝብሉ ዘለዉ። ስለዚ ወላ ሓደ ክገብርዎ ዝኽእሉ ነገር የለን። ንሕና ሮማውያን ተሳዒርና ኣይንፈልጥን ኢና። ንድኹማት እውን ኣይንቐትልን ኢና። ምኽንያቱ ንሕና ሓያላትን ብርቱዓትን ኢና። እንተኾነ እቶም ድኹማት እውን እንተ ደኣ ዝኾነ ተቓውሞ ኣንጻር ንግስነት ሮማ ኣልዒሎም ክቕጽዑ ይግብኦም እዩ። እቲ ዝገርመኒ ነገር፣ እቶም ሓያላት ኢና በሃልቲ ኸማን ኣብ ትሕቲ እግሪ ኣፍራስና ተጨፍሊቖም ካብ ሞቱ፣ እቶም ድኹማት ደኣ እንታይ ክኾኑ እዮም? ናይ ግድን ከብቅዑ እዮም። ስለዚ ሕጂ ናብ ኩሉ ግዝኣት ሮማ እዚ ሕማም ርእሲ ኮይንና ዝነበረ ነገር ንሓዋሩ ከም ዘብቅዐ መልእኽቲ ክሰድድ እየ። ዓቢ ሰብኣይ ከምዚ ጌርካ ክትሃርም ቅኑዕ ኣይኮነን። ኣታ ቆልዓ፣ ኣብ ካልእ ኬድካ ተጻወት። ዘፈራራሕካና ኣኽለካ። ንሕና ኣጽዋር እምነት እምበር ከምዚ ናትካ ኣጽዋር የብልናን። ፈሪሕካ ዲኻ? ኣነ ብጎይታ ኢየሱስ ክርስቶስ እየ ዝኣምን። እቲ ክትገብሮ ትደሊ ኸኣ ክትገብሮ ትኽእል ኢኻ። ኣነ ኸኣ ንጎይታይን መድሓንየይን ኢየሱስ ክርስቶስ ጥራይ እየ ዝሰግድ። ብዘይክኡ ካልእ ኣምላኽ የለን። መን እዩ ስምካ? ኣባኖብ። ኣባኖብ። ክንደይ ዕድሜኻ ኣባኖብ? 12 ዓመት። ጽቡቕ። ካበይ መጺኻ ኣባኖብ? ካብ ንሒሳ። ካብ ንሒሳ። ጽቡቕ። እሞ ሕጂ ነዞም ንንግስነት ሮማ ንምሉእ ዓለም ክትገዝእ ኣኽኢሎማ ዘለዉ ኣማልኽትና ክትጸርፍ ዲኻ መጺኻ? ገርሂ ኢኻ ግን። በጃኻ እባ ጎይታይ፣ በዛ ሰይፈይ ክቆርጾ ሓንሳብ ዕድል ሃበኒ። ክላ ግደፎ፣ ህጻን ክትቀትል? ምኽንያቱ ዘይቶም ድኹማት ክርስትያን ኢና በሃልቲ እዮም ኣጋግዮሞ። መጀመርያ እቲ ቅኑዕ መንገዲ ከነርእዮ ኢና። ተዘይተቐቢልዎ ግን ኣነ ባዕለይ ምስኡ ክዘራረብ እየ። ኣነ ካብ ዓደይ ዝመጻእኩ ስለቲ ኩሉ ፍጥረታት፣ ጸሓይ፣ ምድሪ፣ ባሕሪ፣ ኩሉ ኣብኦም ዝርከብ ፍጥረታት ዝፈጠረ ሓቀኛ ኣምላኽ ደመይ ንምፍሳስ እየ ናብዚ መጽየ። ኣነ ነቲ ክሰምዕን ክርእን ክዛረብ ክሓስብ ዋላ እውን ንነፍሱ ኮነ ንኻልኦት ከድሕን ዘይክእል ጣኦት ኣፕሎን ኣይሰግድን እየ። ኣየምልኽን እየ ኸኣ። ወይልኹም እቶም ነዞም ጣኦታት እዚኦም ተምልኹ። ከም ሓቂ ንስኻ ንፉዕን በሊሕን ቆልዓ ኢኻ። ማእሰርቲ ግን ክትጻወር ኣይትኽእልን ኢኻ። ዘረባይ እንተ ሰሚዕካ ግን ኣብ ንግስነተይ ሓደ ካብቶም መራሕቲ ክገብረካ እየ። መልክዐኛ ዝኾነት ጓል እውን ከመርዕወካ እየ። ኩሉ ሰብ ከም ዘኽብረካ ድማ ክገብር እየ። እዚ ድማ እቶም ኣማልኽተይ ንህጻናት ክከናኸን ከም ዘለኒ ስለ ዝሕብሩኒ እዩ። ወላ እኳ ብዕድመ ንእሽቶይ እንተኾንካ፣ በቲ ዘለካ መንፍዓትን ብቕዓትን ግን ብጣዕሚ ኣደኒቕካኒ ኢኻ። እዚ ማለት ከኣ ነቲ ነዞም ኣማልኽትኻ ኣብ ቅድመኻን ኣብ ቅድሚ ኩሉ ህዝቢ ዝጸርፍ ሰብ ከም መራሒ ክትገብሮ፣ ብኹሉ ሰብ ድማ ከም ዝኸብርን ጽብቕቲ ጓል ድማ ከተመርዕዎ ኢኻ ማለት ድዩ? ከምዚ ጸርፊ እንተ ቀጺልካ እንታይ ከም ዝወርደካ ኣይትፈልጥን? ነቲ ንስጋን ንነፍስን ዝቐትል እምበር፣ ነቲ ንስጋ ጥራይ ዝቐትል ፍጹም ኣይንፈርህን ኢና። እንታይ ዓይነት ዘረባ ትዛረብ ኣለኻ? ኣንታ ዓሻ፣ እቲ ንስጋ ዝቐትል ንነፍሲ እውን ይቐትል እዩ። እዚ ትብሎ ዘለኻ ናትኩም ክፉእ እምነት እዩ። ናትና እምነት ግና ስጋ መዋቲት፣ ነፍሲ ግና ህያዊት እያ። ጽቡቕ ኣለኻ። ከማኻ ዝበለ ደፋር ርእየ ኣይፈልጥን። ንኻልኦት ኣብነት ግበርዎ። እሺ ጎይታይ። ብሓደ እዋን ኣይትቕተልዎ። ምኽንያቱ ምሸት ምሸት ይስልችወኒ ስለ ዘሎ፣ ክቕተል ከሎ እናረኣኽዎ መታን ክዘናጋዕ፣ ሽዑ ኢኹም ትቐትልዎ። እሺ ጎይታይ። ጎይታይ፣ ብዛዕባ እዚ ቈልዓ ሎሚ ምሸት እንታይ መደብካ? ብኾርማጅ ጌርኩም ኣርባዕተ ግዜ ኣብ ከብዱ ህረሞ። ዝኾነ ስምብራት ዘይገድፍ ማህረምቲ ኣይቁጸርን እዩ። እዚ ከም ማህረምቲ ኣይቁጸርን እዩ። ናይ ግድን ብዓይነይ ደም ክርኢ ኣለኒ። እዞም ክርስትያን ኣብ ቅድመይ ዝገብርዎ ፍሉይ ምልክት እንታይ ትርጉሙ? እዚ እውን ኣይቁጸርን እዩ። እዚ ማህረምቲ እዚ ንጽምኣተይ ዘርዊ ኣይኮነን። እዚ እቲ ዝቑጸር። ቃለይ ክዓጽፍ ኣይደልን እየ። ነቶም ነዚ ሰላም ናይዚ ከተማ ክዘርግን ክቐትለናን ኢሉ ዝመጸ ሽፍታ ኣሕሊፎም ዝሃቡና ኣማልኽትና ምስጋና ይኹኖም። ንኣምላኹ ይጽዋዕ ኣሎ። እንተ ደኣ ድሒንዎ ኸኣ ክንርእዮ ኢና። ኣማውታ ኸልብባ መይቱ። ደገ ደርቢዎ ሕጂ እቲ ህዝቢ መታን ጽቡቕ ገይሩ ክርእዮ። ዝኾነ ሰብ ንመንግስትና ዝቃወምን ዘይሰማማዕን ዕጭኡ ከምዚኣ ምዃና ክፈልጥ ይግብኦ እዩ። የላ ጓሓፎ። ሓዚንና ከም ዘለና ከይፈልጡና ንጠንቀቕ። እዚኣቶም ንኣምላኽ ዘይፈልጡ ጨካናት ሰባት እዮም። ይገርመካ እዩ፣ ኣዝዩ ጅግና ቆልዓ እዩ ነይሩ። ሰላም እግዚኣብሄር ንዓኻ ይኹን ቅዱስ ኣባኖብ። እግዚኣብሄር መታን ከተንስኣካን ሓይሊ ክህበካን ናባኻ ልኢኹኒ ኣሎ። በቲ እግዚኣብሄር ዝገበረልካ ምሕረት፣ ስሙ ኣብ ቅድሚቶም ነቓጻትን ተረርቲ ልብን መታን ክኸብር፣ ተንሲእካ ናብ ንጉስ ኪድ። ኦ ጐይታይን መድሓንየይን ኢየሱስ ክርስቶስ፣ ስምካ ዝኸበረን ዝተመስገነን ይኹን። እዚ ሎም መዓልቲ ዝረኣኽዎ መኸተ ጉስጢ ኣይፈተኽዎን። ደሓን፣ ካብዚ ዝበልጽ ምርኢት ክነቕርበልካ ኢና ጐይታይ። ኣብዚ ሕጂ እዋን ናይ ሮማ መኸተ ጉስጢ ኣሰልቻዊ እናኾነ ይመጽእ ኣሎ። ክትዘናጋዕ እንተኾይንካ ዝፈስስ ደም ክትርኢ ኣለካ። ልኬር፣ እዚ ኩሉ ዓመታት ኣደናጊርኒ ይፈልጥን። እዚ ዝርእዮ ዘለኹ ሕልሚ ድዩ ዋላ ጋህዲ? ኣብ ኩሉ ቦታታት ደልየ ስኢነካ። ንኣምላኸይ ምስ ጸዋዕክዎ ከም ዘድሓነኒ ርኢኻ ዶ? ስለዚ ካብዚ ዝዓቢ ተኣምር የለን። ሕጂ ኸ ነዚ ኩሉ ተኣምር ርኢኻ ከለኻ፣ ነዞም ብእምኒ ዝተሰርሑ ጣኦታት ዲኻ ከተምልኽ ወይስ በቲ ህያው ኣምላኽ ክትኣምን ትደሊ ኢኻ? እንታይ ከም ዝተፈጸመ ተረዲኡኒ ኣሎ። እዚ ኩሉ ትገብሮ ዝነበርካ ምልክታት ከኣ ፈሊጠዮ ኣለኹ። እዚ ኸኣ ስራሕ ስራይ እዩ። ንሱ እዩ ኸኣ ካብ ሞት ዘድሓነካ። ንመጀመርታ ግዜ ትእምርተ መስቀል ካብ ሞት ከም ዘድሕን ሓቂ ትዛረብ ኣለኻ። ኢየሱስ እውን ኣብ መስቀል ዝተሰቕለ ምእንታና ክብል እዩ። ንስኻ እውን ተኻፋሊ ናይዚ ድሕነት ኢኻ። ምኽንያቱ ንሱ ንሓጥኣን ይምሕር እዩ። ኦፋ! ኣነ ምስዚኣቶም ምዝራብ የድክመኒ ኣሎ። ካብኣቶም ወላ ሓደ ክርኢ ኣይደልን እየ። ነዚ ኸኣ ብሰንሰለት ኣሲርኩም ክሳብ ዝመውት ኣብ ቤት ማእሰርቲ ደርብይዎ። ብኸምዚኦም ከም ሓደ በደለኛን ሓደገኛን ቆጺሮም ከም ትእሰር ዝገበሩ? ወረ ኣምላኽ ይመስገን፣ ንኹልኹም ዝኣክል መእሰሪ ሰንሰለት ዘይብሎም። ንስኻስ ወዲ 12 ዓመት ኢኻ። እዚ ኹሉ ሓይሊ ደኣ ካበይ ረኺብካዮ? ኢየሱስ እዩ ነዚ ኹሉ መከራ ክጻወር ሓይሊ ዝሃበኒ። ንሱ ነቶም ዘይርህሩሃት ኣይርህርሃሎምን እዩ። ዋላ ይትፈታሕ ስም ክርስቶስ እንዳጸዋዕካ ክትነብር ኢኻ ማለት ድዩ? ዋላ ከምዚ ኢለ ይንበር፣ ትምኒተይ ግና ኩላትና ተኻፈልቲ ናይዚ በረኸት ንክንከውን እዩ። ኣብ ዝኾነ እዋን ካብዚ ክንወጽእ ንኽእል ኢና። እዞም ወተሃደራት እውን ክኽልክሉና ኣይክእሉን እዮም። እንተኾነ ግን ኣብዚ ሕጂ እዋን እቲ ዝሓሸ ቤት ማእሰርቲ ምጽናሕ እዩ። ንዓ እስከ ዝወደይ። ኪድ ፍረታት ኣምጽኣለይ። ብዛዕባ እዚ ኣበኖብ ዝበሃል ቆልዓ እንታይ ሓድሽ ነገር ኣሎ? እወ ጎይታይ፣ ምስቶም ሸውዓተ ሓደገኛታት እሱራት ተኣሲሩ ኣሎ። ተኾነ ንዕኦም እውን ኣንጻር መንግስትና ክለዓሉ ይጉስጉሶም ኣሎ። እሞ እንታይ ጌርኩሞ? ጎይታይ፣ ብመሰረት ትእዛዝካ ሰማእትነት መታን ከይቅበል ኣይቀተልናዮን። ጎይታይ፣ ሕማቕ ተረኺቡ ኣሎ። ኩሎም ኣበኖብን መተኣስርቱን ስም ኣምላኾም እናጸውዑ ካብ ቤት ማእሰርቲ ወጺኦም። ነቶም ኣብ ካልኦት ኣብያተ ማእሰርቲ ዝነበሩ ክርስትያን እውን ኣውጺኦሞም። ድምጾም ድማ ኣብ ኩሉ ቦታ ይስማዕ ኣሎ። ንስኻትኩም ከ እንታይ ጌርኩም? ንሕና ደኣ ትእዛዝ ካባኻ ንጽበ ኣለና ጎይታይ። ንሳቶም ልክዕ ከም ማዕበል እዮም። ክንደይ ወተሃደራት ኣለኹም? 8,000። እዚ ሰራዊት እዚ ክጭፍልቖም ኣለዎ። እሺ ጎይታይ። ንኣበኖብ ዘምጽእዎ ሰባት ልኢኽኩም ዶ? እወ፣ ሕጂ ብቕልጡፍ ከምጽእዎ እዮም ጎይታይ። ኣዝዩ ሓድሽን ዘይልሙድን ተርእዮ እዩ። እዚ ኩሉ ደማዊ ናዕቢ ብሰንሰለት ተኣሲሩ ከሎ እዩ ፈጺምዎ። ዘይተኣስረ ነይሩ እንተዝኸውን ደኣ እንታይ ምገበረ? ክቡር ንጉስ፣ ነዚ ስሙ ገኒኑ ዘሎ ጠንቋላይ ከየጥፋእናዮ ኣይነዕርፍን ኢና። ጥንቆላ ኣይኮነን፣ እዚ ሃተፍተፍ እዩ፣ ሕልሚ እዩ። ንሕና ተግባራትካ ከተቋርጽ ኢልና ኣብ ቤት ማእሰርቲ ኣእቲናካ። ንስኻ ግን ነቶም መሳኪን ደገ ወጺኦም ከም ዝሞቱ ጌርካ፣ ንባዕልኻ ኣብ ቤት ማእሰርቲ ተዓቂብካ። ሞትን ህይወትን ብቃል ክርስቶስ እምበር ኣብ ኢድካ ኣይኮነን። ንስኻ ናብዛ ከተማ ካብ ትመጽእ፣ ንህዝቢ እዛ ከተማ በጽቢጽካዮ ኢኻ። ስለዚ ሎሚ ነዞም ኣማልኽትና እንተ ዘይሰገድካ፣ ኣነ ባዕለይ ክቐትለካ እየ። ሽዑ ኣምላኽካ እንተ ኣድሒኑካ ኸኣ ክርኢ እየ። ንስኻ ኢኻ ነዛ ከተማ ረቢሽካያ ዘለኻ። እወ፣ ንስኻን ንጉስካ ደቅልጣኖስን። ኣነ ግና ኣብ ርእሲ ነፍሲ ወከፍ ሰማእት ቅዱሳን መላእክት ኣኽሊል ዓወት ከንብርሎም ርእየ እየ። ሕጂ ብቕልጡፍ ወሲድኩም እግሩ ንላዕሊ ርእሱ ንታሕቲ ጌርኩም ስቐልዎ። ብድሕሪኡ ናብ ኣመሓዳሪ ኣትሪብ ውሰድዎ። ሽዑ ኩሉ ኣብ ትሕቲ ግዝኣትና ምዃኑ ጽቡቕ ገይሩ ክርድኦ እዩ። በዚ ዘይረብሕ ቆልዓ እዛ ዓለም ምሉእ እትገዝእ ዘላ ንግስነትና ክትብጽበጽ ኣይኮነትን። ኦ ኣምላኸይ! ኦ ኣምላኸይ፣ ኣድሕነኒ! ኦ ኣምላኸይ! ኦ ኣምላኸይ፣ ኣድሕነኒ! በዚ ቆልዓ እዚ ክንርበሽ ኣይኮናን። ኦ ኣምላኸይ፣ ኣድሕነኒ! ኦ ኣምላኸይ! እንታይ እዚ? እንታይ ዓይነይ ድዩ ዓዊሩ? ዋላስ መሬት እዩ ጸልሚቱኒ? እግዚኣብሔር እንታይ ከም ዝፈድየኩም ርኢኹም ዶ? ኣቡኖብ፣ ንዓይን ብጾተይን እንተ ኣሕዊኻና፣ ብኣምላኽካ ኢየሱስ ክርስቶስ ክንኣምን ኢና። እዚ ነገር እዚ ኣብ ኣትሬብ እዩ ዝፍጸም። ምእንታን ነፍሲ ወከፍ ሰብ ኢየሱስ ክርስቶስ ንሱ በይኑ ኣምላኽ ምዃኑ ምእንቲ ክፈልጥ። ኦ ኣምላኸይ ኢየሱስ ክርስቶስ፣ እቲ ቅዱስ ዝኾነ ስምካ ኣብ ቅድሚ እዞም ነገስታት ኣትሬብ ምእንታን ክኸብር፣ ነዞም ሰባት እዚኣቶም ምሓሮም። ክርእዩን ክድህስሱን ዕድል ክትህቦም ፍቓድካ ይኹን። ከመይ ንሕና ደቂ ሰባት ኩልና ድኹማት ኢና፣ ሓይሊ እውን የብልናን። ሓይልና ንስኻ ኢኻ። ተመስገንካ ኣምላኽ፣ ተመስገን። የዒንቲ ልቦናና ዓዊሩ እዩ ነይሩ፣ ሕጂ ግና ብምሕረትካ ንርኢ ኣሎና። ናብ ንጉስ ኣትሬብ ኪዱ፣ ኩሉ ኣባኹም ዝተፈጸመ ድማ ንገርዎ። ሕራይ፣ ክንከይድ ኢና፣ ንምሉእ ዓለም ድማ ክንነግር ኢና። ክሳብ ሕጂ ኣብዚ እምነት እዚ ጸኒዕካ ኣለኻ? ጎይታናን መድሓኒናን ኢየሱስ ክርስቶስ ከም ዝመሃረና፣ ንስልኡን ንስለ ስሙን ኢልካ ሞት ምቕባል ህይወት እዩ። ምሳኹምን ኣብ ትሕቲ ግዝኣትኩምን ምንባር ግና ናይ ብሓቂ ሞት እዩ። ምሳኹምን ኣብ ትሕቲ ግዝኣትኩምን ምንባር ግና ናይ ብሓቂ ሞት እዩ። ኣብዚ እኒሀልካ ዘረባ። ያላ ወሲድኩም እቲ መሪጽዎ ዘሎ ህይወት ሃብዎ። እቲ ዘገርም እዞም ሰባት እዚኣቶም ሞትን ህይወትን ፈልዮም ዘይፈልጡ ምዃኖም እዩ። ያላ ጓሓፍዎ። ካልእ ሞት ዘፍቅር እንተሎ ኸኣ ኣምጽእዎ። ኣበይ ኣሎ ኣመሓዳሪ ሰማኑድ? እንታይ ኮይኑ ምሳኻትኩም ዘይመጸ? ንሕና ክርስትያን ኢና። ብዘይካ ኣምላኽ ቅዱስ ኣቦኖብ ካልእ ኣይነምልኽን። ኣመሓዳሪ ሰማኑድ ለሚሱ እዩ ዘሎ፣ ክንቀሳቐስ ከኣ ኣይክእልን እዩ። ዓቢድኩም ኢኹም መስለኒ። እንታይ ኮይኑ ኣሎ እቲ ሓንጎልኩም? ቀደም ምዉታትን ጽሉላትን ኔርና። ሕጂ ግና ኣእምሮናን ነብስናን ስለ ዝጠዓየ ህያዋን ኮይንና ኢና። ንኣመሓዳሪ ሰማኑድ ሕጂ ኣምጽኡለይ! ከምቲ ንዓኣቶም ዝፈታሕካዮም፣ ንዓይከ ኣይትፈትሓንን ዲኻ? ካብ ንጉስ ኣትሬብ መሰኻኽር ከይመጹ ኣይፈትሓካን እየ። ምኽንያቱ ንሳቶም ከይረኣዩ ኣይኣምኑን እዮም። ክብርን ምስጋናን ንጎይታ ኢየሱስ ክርስቶስ ይኹን። እንታይ ኢኻ ኾንካ? ንዕኡ ሕተትዎ። ኦ ጎይታ ኢየሱስ ክርስቶስ፣ ስምካ ዝኸበረን ዝተመስገነን ይኹን። ከምቲ ነቶም ዓዊሮም ዝነበሩ ወተሃደራት ዘሕወኻዮም፣ ነዚ እውን ካብ ማእሰርቱ ክትፈትሖ እልምነካ ኣለኹ። ክብርን ምስጋናን ንኢየሱስ ክርስቶስ ይኹን። ክብርን ምስጋናን ንኢየሱስ ክርስቶስ ይኹን። ከምኦም ተጸሊልካ፣ ነዚ ዝሪኦን ዝሰምዖን ዘለኹ ኣይኣምኖን እየ። ንስኻ እውን ስምዓዮን ደጋጊምካ ኣስተውዕለሉን። ንስኻ ድማ ከምኣቶም ተጸሊልካ? ሰሚዕካ ኣለኻ? ንዓኻን ንሰራዊትካን ናብ ልብኹም ወይ ናብ ኣእምሮኹም ክሳዕ ትምለሱ ናይ መወዳእታ ሓደ ዕድል ሂበኩም ኣለኹ። ተዘይደኸምካ ሕሸካ፣ ኣብ እምነተይ ኢደይ ኣይህብን እየ። ንምንታይ ግን ብህይወትካን ብህይወት ናይቶም ሰራዊትካን ትጻወት ኣለኻ? ንሕና ብህይወትና ኣይንጻወትን ኢና፣ ምኽንያቱ ተዓዊትና ኢና። ከም ዝተዓወትካ ርግጸኛ ኢኻ? ልክዕ ከምዚ ኣነን ንስኻን ዘለናዮ ርግጸኛ እየ። ኣመሓዳሪ ሰማኑድ ተዓዊቱ ኣሎ። ንኻልኦት ኣብነት መታን ክኾኑ ንዕኡን ንወተሃደራቱን ሰይፍዎም። ነቲ ብኣእምሮኦም ዝተጻወተ ቆልዓ ሒዝኩም ሕጂ ናብዚ ምጹለይ። እንተ ደኣ ነዞም ኣማልኽትና ሰጊድካ፣ ነዚ ኹሉ ኣብ ልዕሊ እዞም ግዳያት ስራሕካ ዝኾኑ ሰባት ዝፈጸምካዮ በደል ይቕረ ክብለልካ እየ። መጀመርታ ግን ንኣማልኽትና ክትሰግድ ኣለካ። ይቕረ ክብለለይ ዝኽእል ጎይታይን ኣምላኸይን ኢየሱስ ክርስቶስ ጥራይ እዩ። ኣየ ናይ ቆልዓ ነገር! በል ብጀካ እዞም ኣማልኽትና ይቕረ ክብል ዝኽእል ሓይሊ ዘለዎ ካልእ ኣምላኽ ብፍጹም የለን። እቶም ዘይርእዩን ዘይሰምዑን ኣማልኽትኹም ርጉማት ይኹኑ። ደፋር ደረቐኛ! ሕጅስ ከኣ ኣብ ቅድመይ ነዞም ኣማልኽትና ክትጻረፍ? ኣነ ንወላ ሓደ ኣይፈርህን እየ፣ ብዘይካ ንጎይታይን ኣምላኸይን ኢየሱስ ክርስቶስ። መጀመርያ 100 ኩርማጅ ኣብ ዝባኑ ግረፍዎ። ምስ ገረፍኩሞ፣ ኣብ ብሓጺን ዝተሰርሐ ኩርሲ ኮፍ ኣብልዎ። ብድሕሪዚ፣ እቲ ናቱ ሃልሃልታ ሰማይ ክሳብ ዝዓርግ ብርቱዕ ሓዊ ኣብ ትሕቲ እቲ ኮፍ ኢሉሉ ዘሎ ኩርሲ ወሊዕኩም፣ ሓሙኽሽቲ ክሳብ ዝቕየር ኣቃጽልዎ። ሓሙኽሽቲ ክሳብ ዝቕየር ኣቃጽልዎ። 97፣ 98፣ 99፣ 100። ኦ ጎይታይን መድሓኒየይን ኢየሱስ ክርስቶስ፣ ከምቲ ንሰለስቱ ደቂ ካብ ሃልሃልታ ሓዊ ዘውጻእካዮም፣ ንዓይ እውን ካብዚ ሃልሃልታ ሓዊ ኣናግፈኒ። ፍቱወይ ኣባኖብ፣ ጽናዕ ኣይትፍራህ፣ እግዚኣብሄር ምሳኻ እዩ። ኣነ እውን ሓይሊ ክህበካ ናባኻ ተላኢኸ ኣለኹ። ካብቶም ክጎድኡኻ ዝመጹ መታን ከድሕነካ፣ እግዚኣብሄር ወትሩ ምሳኻ እዩ። ብስምካ ዝክር ዝገበረን ንድኻታት ድማ ዝረድእን፣ እግዚኣብሄር ኣብ መንግስቱ ከውርሶ እዩ። ኩሉ ግዜ ክጽልይን ንኣምላኸይ ከመስግንን እየ። እቲ ዝገርመኒ እኮ እዚ ቆልዓስ ካብ ኩርማጅን ካብ ላምባን ካብ ሓውን ይብርቲዐ ምባል እዩ። ጎይታይ፣ ነቲ ዘቃጸልናዮ ዝመስል ቆልዓ ናብዚ ክኣቱ ደሉ ኣሎ። እንታይ? ካብ ሽግር ናይዚ ቆልዓ እዚ ኣይነዕርፍን ኢና? ግደፎ የቶ። እሺ ጎይታይ። ንሱ እዩ። ከመይ ገይሩ ካብዚ ሓዊ እዚ ከምልጥ ክኢሉ? ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንደቁ ኣብ ሽግር ከም ዘይሓድገና ከረጋግጸልካ እየ መጺአ። ሓለቓ ሰራዊት ኦሃይስ መጺኡ ኣሎ ጎይታይ። እቶ በሎ። መልእኽትኻ ኣንብብ። ዝኾነ ይኹን ስም ኢየሱስ ክርስቶስ ዝጽውዕ፣ ንኣማልኽትና ኸኣ መስዋእቲ ዘየቕርብ ሰብ፣ ሕማቕ ተግባራቱ ደው እንተ ዘየበለ፣ ተኣሲሩ ናብ ንጉስ እስክንድርያ፣ ንጉስ ኣርማንዮስ ክመሓላለፍ እዩ። ንስኻትኩም ንነፍስኹም ኣታሊልኩም ንሰብ ተታልሉ ኣለኹም። ንስኹም ብዓይንኹም ነቲ ካብ ሓዊ ኣውጺኡ ቁስለይ ዝፈወሰኒ ህያው ኣምላኽ ዝገበሮ ተኣምር ርኢኹም ከተብቅዑ፣ ብዕሽነት ልብኹም ኣትሪርኩም ክሳብ ሕጂ ነዞም ኣእማን እዚኣቶም ኣይርእዩ ኣይሰምዑ ሓቀኛታት ኣማልኽቲ ኢልኩም ትኣምኑ ኣለኹም። ነቲ ቤት ማእሰርቲ ድሉው ግበርዎ እሞ፣ ነቶም ንኣማልኽትናን ንግስነትናን ግዝኣትናን ዝፈታተኑ ሰባት እንታይ ዓይነት ዕድል ከም ዘጋጥሞም ህዝቢ እዛ ከተማ እዚኣ ሽዑ መሰኻኽር ክኾኑ እዮም። ብዘይካ ኣምላኽ ኣቦኖብ ካልኦት ኣማልኽቲ ኣይንኣምንን። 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 ብዝሖም ብዘየገድስ ንኹሎም ሰይፍዎም። ደሞም ኣብ ጎደናታት እዚ ከተማ ከም ዝውሕዝ ግበርዎ። ብሰንኪ ድርቅናኻን ሕማቕ ትምህርትኻን ዘስዓቦ ናይ 800 ነፍሳት ደም የሐጉሰካ ዶ? በል ደም ናይዞም ሰባት እዚኦም ኣብ ርእሴኻ እዩ ዘሎ። ግን ትእዛዛት ዲቅልጥያኖስ እንተ ደኣ ኣኽቢርካ፣ ንኣምላኽና ኣጵሎን መስዋእቲ እንተ ደኣ ኣቕሪብካ፣ ዘይመሓየሸልካ ምኽንያት የለን። እዚ ዲቅልጥያኖስ ናትካ ጎይታ እምበር ናተይ ጎይታ ኣይኮነን። ናተይ ጎይታ ኢየሱስ ክርስቶስ እዩ። ንሱ ንዕቡያት ካብ መናብርቶም ዘውርድ፣ ነቶም ክፉእ ዝሓስቡ ድማ ሓሳባቶም ዝብትን እዩ። ንዓኻን ንዲቅልጥያኖስን ንንግስነትኩምን ከጥፍኣኩም እዩ። ኣቱም ውሉዳት ሰይጣን! ኣቃጺልኩም ቅተልዎ። መን ከም ዘድሕኖ ኸኣ ክንሪኦ ኢና። ንገድልኻ ቅዱስ ጁልዮስ ኣላቕፋሲ ክጽሕፎ እዩ። ንዘለኣለም ድማ ብጥዑም ጨና ዝተመልአ ኮይኑ ክነብር እዩ። በቲ ቅዱስ ስጋኻ ድማ ብዙሕ ተኣምራት ክፍጸም እዩ። ንዘለኣለም እውን ዝተባረኸ ክኸውን እዩ። ብሕማም ተሳቕዩ ናብኡ ዝመጸ ድማ ክሓዊ እዩ። ኣብ ቤተ ክርስቲያንካ መጺኡ ሓሶት ዝተዛረበን ንቓላትካ ዘጋገየን ግን ምሕረት ኣይክረክብን እዩ። ንጉስ ውሳኔኡ ክሳብ ዝህብ ነዚ ጠንቋሊ እዚ ኣብ ቤት ማእሰርቲ ኣእትውዎ። እቶም ነዚ ሓላፊ ህይወት ንዒቖም ነቲ ዘይሓልፍ ዝመረጹ፣ ንሕቑፊ ናይዚ ዓለም ገዲፎም ንሕቑፊ ክርስቶስ ዝመረጹ ዝተባረኹ እዮም። ክሳብ ሞት ክንኣምነካ ኢና። ንዘለኣለም ክንስዕበካ ኢና። ንዘለኣለም ንኣምነካ ኢና። ንዘለኣለም ክንስዕበካ ኢና። ንዘለኣለም ክንስዕበካ ኢና። ዋላ እኳ ቁጽሮም ኣሽሓት እንተኾነ፣ ኩሎም እቶም ንኣበኖብ ዝሰዓቡ ዝኾኑ ሰይፍዎም። ካብ ሕጂ ንደሓር ኣነ ካብዞም ሰይጣውንቲ ህዝቢ ዝኾነ ይኹን ሽግር ክሰምዕ ኣይደልን እየ። እሺ ጎይታይ፣ ጎደናታት ኣትሬብ ብደም ክሳብ ዝጭቁ ክንገብሮ ኢና። ስምዓኒ እንዶ ወተሃደር። ኣቤት ጎይታይ። እዚ ቆልዓ እዚ እንታይ ኢና ንገብሮ? ኣነ ኩሉ ግዜ ንኽቐትሎ፣ ከምኡ እውን ስግኡ ኣኽላባትን ኣዕዋፍን እንተበልዕዎ ኢለ እየ ዝሓስብ። እንተኾነ ግን ንሱ ብኣንጻሩ ገለ ነገር ከም ዘይኮነ ኣብ ቅድሚ እኩብ ህዝቢ ይትንስእ ኣሎ። እዚ ድማ ንዘለና ዓቢ ክብሪ ሕማቕ ጽልዋ እዩ። ስለዚ ከምዚ እንተቐጺሉ ንጉስና ኣይክጽመመናን እዩ። እንታይ እንተገበርና ይሓይሽ? ጎይታይ፣ ኣነ ብመሰረት ሕጊ ዲዮቅልጥያኖስ ናብ እስክንድርያ ክለኣኽ ኣለዎ ዝብል ርእይቶ እዩ ዘለኒ። በዚ ድማ ንሕና ካብ ሽግር ናይ ሰብ እዚ ነዕርፍ። ጽቡቕ ኣለኻ። ካልእ ኣማራጺ ስለ ዘይብልና ናብኡ ክመሓላለፍ ከም ዘለዎ መልእኽቲ ክሰድድ እየ። ኣመሓዳሪ ኣትሬብ ክሳብ ክንድዚ ድኹም ምዃኑ ይፈልጥ ኣይነበርኩን። ካብ ቆልዓ፣ ካብ ቆልዓ፣ ካብ ቆልዓ ፈሪሁ ከመይ ገይሩ ብዛዕባ ንግስነተይ ናተይ ሕጹጽ ሓገዝ ደልዩ መልእክቲ ዝሰደለይ? ኣንታ እዞም ህዝቢ ኣትሬብ እኮ ጽሉላት እዮም መስለኒ። ከመይ ገይሮም እዮም ብጥንቁልና ናይዚ ህጻን እዚ ዝኣምኑ ዘለዉ? ንሕና እስክንድራውያን ነዚ ከነጥፍኦ ኢና፣ ከነጥፍኦ! ጎይታይ፣ እዚ እዩ እቲ ኣበኖብ ዝበሃል ቆልዓ። ኣነ ክርስትያን ብምዃንካን በዚ እትጽውዓሉ ዘለኻ ጥዑም ዝኾነ ስም ስለ ትኾርዕ ብጭራሽ ኣይጸልኣካን እየ። ምክንያቱ ኣባና ነፍሲ ወከፍ ሰብ ነጻ እዩ፣ ንሕና ድማ ኣንጻር ዝኾነ ይኹን ሃይማኖት ኣይኮንናን። በቲ ኣብ ልዕሊ ሮማውያን ወተሃደራት ዘንጸባረቅካዮ ትብዓት ድማ ብጣዕሚ እየ ዘድንቐካ። በዚ ድማ ኣነ ከም ወደይን ከም ምኽትለይን ገይረ እየ ዝሓስበካ። ኣሕ! ንግዝኣትና ዘይትእዘዝ ተኾንካ ኣበኖ፣ ንኣምላኽና ኣጵሎን ድማ ዘይተምልኽ እንተኾንካስ፣ ከመይ ኢለ እየ እሞ ወደይ ኢለ ክቕበለካ? ኣይትፈታትነኒ። ኣነ ዝፍተኖ ነቲ ዘይበርስ ዘለኣለማዊ ህይወት ንምውራስ እዩ። በጃኻ፣ ንክርስቶስ ክሓድ፣ ንኣጵሎን ኣምላኽናን ንሕገ መንግስትናን ኣኽብር። ኣጵሎን ኣምላኽካ ርጉም ይኹን፣ መንግስትኻ እውን ርጉም ይኹን። ንስኻ እውን ዝተረገምካ ኹን። ነዊሕ ሓጺን ኣርሲንካ ብእዝኑን ብዓይኑን ኣእትወሉ፣ ክሳዕ ዝመውት ድማ ኣብ ቤት ማእሰርቲ ኣእቲኻ ደርብዮ። ኦ እግዚኣብሔር ኣምላኸይ፣ ንዳንኤል ካብ ኣፍ ኣናብስቲ፣ ንሶስና ድማ ካብ ኢድ ረበናት፣ ከምኡውን ንብኽያት ሰለስተ መንእሰያት ሰሚዕካ፣ ካብ ሃልሃልታ ሓዊ ዘድሓንካዮም፣ ንጸሎተይ ሰሚዕካ፣ ካብዚ ስቓይ እዚ ኣናግፈኒ። ስም እግዚኣብሔር ዝተመስገነ ይኹን። ስም ኢየሱስ ክርስቶስ ዝኸበረን ዝተመስገነን ይኹን። ነገር ተዛዚሙ። ኣብ መወዳእታ ነዚ ጽንጽዋይ ኮይኑ ንናይ ኣትሬም ምምሕዳር ከፍርሆም ዝጸንሐ ጉዳይ ወጊድናዮ። ኣነ ግና በዞም መራሕቲ ናይዚ እዋንዚ ብጣዕሚ እዩ ገሪምኒ ዘሎ። ነዚ ዘይጠቅም ንእሽተይ ቆልዓ ማዕረ ክንድዚ እንተፈሪሆም፣ ዓብይ ሰራዊት መጺኡ እንተዝዋግኦም ደኣ እንታይ ምገበሩ? ብፍርሂ ዝኣክል ኣንቀጥቂጦም ምመቱ ማለት እኮ እዩ። ካብ ብዝረሰነ ሓጺን ብዓይኑን ብእዝኑን ምእታው ሓሊፍና ካልእ እንታይ ክንገብሮ ንኽእል? ኣነ ከም ዝጥርጥሮ ኣመሓዳሪ ኣትሬብ ነዚ ቆልዓ እዚ ኣሳቕይዎ እዩ። እወ፣ ርግጸኛ ኢኻ ነዚ ቆልዓ እዚ ስለ ዝፈርሖ እዩ ንሕና ከነጥፍኦ ኣሕሊፉ ዝሃበና። እንታይ ዝርኢ ዘለኹ? ነዚ ዝርኢ ዘለኹ ትርእይዎ ኣለኹም? ከመይ ገይሩ ናብዚ መጺኡ? ከመይ ገይሩ ናብዚ መጺኡ? ንስኻ ናይ ግድን፣ እወ፣ ጠንቋላ ክትከውን ኣለካ። ስማዕ፣ ህጂ ንኣጵሎን ኣምላኽን እንተ ዘይሰጊድካ፣ ቅድሚ ህጂ ተራእዩ ዘይፈልጥ ስቓይን መከራን ክወርደካ እዩ። እቲ ዝደለኻዮ ግበር። ኣምላኽና ኢየሱስ ክርስቶስ እምበኣር፣ ነቲ ንስጋ ዝቐትል ኣይትፍርሁ። ንስኻትኩምሲ፣ ነቲ ንስጋን ነፍስን ቀቲሉ ናብ ሲኦል ክእቱ ዝከኣሎ ደኣ ፍርሁ ኢሉና እዩ። ላላላላ፣ ጠንቋሊ ኢኻ። ናይ ብሓቂ ጠንቋሊ ስለ ዝኾንካ ድማ፣ እቲ ስቓይ ንዓኻ ሓንቲ ይገበረካ። ላ፣ ስምዑ፣ ጠንቆልቲ ጸውዑ። ንጥንቁልንኡ ብጠንቆልቲ ጌርካ ምውጻእ እዩ። ንሱ እዩ እቲ እንኮ መፍትሕ። ናብ ውሳኔ ዶ በጺሕኩም? እንታይ ኢልኩም ወሲንኩም? ብዛዕባ እዚ ኣይትሸገር ንጉስ። ንሕና እቶም ሰለስተ ቀንዲ ሓደገኛታት ጠንቆልቲ ናይ እስክንድርያ ኢና። ኣንጻር ናትና ጥንቆላ ደው ክብል ዝኽእል ፍጡር የለን። ሕጂ ድማ ኣዝዮም ብርቱዓትን መርዛማትን ዝኾኑ ኣትማን ክነምጽእ ኢና። እዞም ሰለስተ መርዛማት ኣትማን ጎይታይ ኣብ ሓደ ግዜ 500 ሰባት ክቐትሉ ይኽእሉ። እዚ ሕንጫር ቆልዓ እዚ ግዳ እንታይ ሓይሊ ወይ ዓቕሚ ኣለዎ? በሉ፣ ነቲ ቆልዓን ነቶም ኣትማንን ኣብ ውሽጢ ጸልማት ዝኾነ ገዛ ኣእትውዎም። እንታይ ትጽበዩ ኣለኹም? ኪዱ ከምኡ ግበሩ። ኦ ኣምላኸይ፣ ከምቲ ንዳንኤል ናብ ጉድጓድ ኣናብስ ምስ ተደርበየ ኣፎም ዝዓጸኻሉ፣ ንዓይ ድማ ምእንቲ ክቡር ስምካ ክትብል ነዞም ኣትማን ካባይ ኣርሕቆም። ኣታ ርጉም ኣራዊት ሰላሙ ሃቦ፣ ካብኡ ድማ ርሓቕ። ነቲ ማዕጾ ዝተኽፈቶ ኣይፍለጥን እዩ። ገለ ተረፍ መረፍ ኣዕጽምቲ እንተጸንዓና። እንታይ እቲ ጸገም? ኣይበልዕዎን ድዮም? ኣይኣምንን እየ ጎይታ፣ እስኪ ክርእዮ። ናይ ብሓቂ፣ ናይ ብሓቂ ጠንቋሊ ኢኻ፣ ሓደገኛ ጠንቋሊ። እዚ ሓይሊ እግዚኣብሔር እምበር ስራሕ ጥንቆላ ኣይኮነን። እቲ እግዚኣብሔር ዝኣተወልና ቃል እሙንን ሓቅን እዩ። እግዚኣብሔር ኣብ ልዕሊ ተመንን ዕንቅረቢትን ክንገዝእን ክንእዝዝን ስልጣን ሂቡና እዩ። ብኹሉ ሓይሊ ጸላኢ እውን ኣይክትሓዝኑን ኢኹም ኢሉና እዩ። ክንድዚ ስልጣን ይወሃበኩም ኢለ ኣይኣምንን እየ። ስልጣን ንንጉስ ጥራይ ዝምልከት። ንስኻትኩም ተኣምራት ኣብ ቅድሚ ዓይንኹም ክፍጸም እንዳረኣኹም ግና ኸኣ ኣይኣመንኩምን። ስለዚ ንነፍስኹም ኢኹም ተታልልዋ ዘለኹም። ሕጂ ግና በዚ ቅዱስ መስቀል ዘይከሓድ ተኣምር ክትርኢ ኢኻ። ኣታ ተመን፣ ዝኾነ ጉድኣት ከየውረድካ ኣብ ክሳዱ ተጠምጠም። ንሕና ሕማቕ ንዝገበሩና ሕማቕ ኣይንመልስን ኢና። መጽሓፍ ቅዱስና ከምኡ ኣይምህረናን እዩ። ብኣንጻሩ፣ ክፉእ ንዝገበሩና ሰናይ ክንገብረሎም ከም ዘለና፣ ከምኡውን ነቶም ዝረግሙና ክንምርቖም ከም ዘለና እዩ ዝምህረና። በጃኻ ብስም ኢየሱስ ክርስቶስ ምሕረት ግበረለይ፣ በጃኻ። ነዞም ኣትማን ካብ ክሳደይ ከም ዝወርዱ ክትገብረለይ፣ በጃኻ ብስም ኢየሱስ ክርስቶስ እልምነካ ኣለኹ፣ በጃኻ። ነዞም ኣትማን ካብ ክሳደይ ኣውርደለይ። ኣታ ተመን፣ ገለ ጉድኣት ከይፈጸምካ ካብ ክሳዱ ውረድ። ስም የሱስ ክርስቶስ ዝኸበረን ተመስገን ይኹን። ስም የሱስ ክርስቶስ ዝኸበረን ተመስገን ይኹን። ከምዚ ዓይነት ርኢና ኣይንፈልጥን። ስም የሱስ ክርስቶስ ዝኸበረን ዝተመስገነን ይኹን። ስም የሱስ ክርስቶስ ዝኸበረን ተመስገነን ይኹን። ኣህ፣ ካባይ ንላዕሊ ክኸውን ኣይክእልን እዩ። እዚ ቆልዓ እዚ ካባይ ንላዕሊ ክኸውን ኣይክእልን እዩ ብጭራሽ። እሱ ከም ዝበሎኻ ስልጣኑ ከም ዘይሕደግ እዩ ብጭራሽ ዝዛረብ ዘሎ። ክኸውን ኣይክእልን እዩ። እዚ ቆልዓ እዚ ኣብ ልዕለይ ከምዚ ዝዓይነቱ ላግጺ ካብ ፈጸመ፣ እወ፣ ኣነ ብህይወት ክነብርን ክመርሕን ብፍጹም ኣይክእልን እየ። ኣብ ቅድሚ ኣማልኽትና ስግደት ንኸቐርብ ከገድዶ እየ። ምኽንያቱ እዚ ጉዳይ እዚ ጉዳይ ንግስነትን ጉዳይ ሃገርን እዩ። እወ፣ ስቕ ኢልካ ላግጺ ቆልዓ ኣይኮነን። እዚ ኩሉ ተኣምራት ብዓይንኻ ርኢኻ ከለኻስ ከምዚ ኢልካ ክትዛረብ ኣይትሓፍርን? ዘይትን ላምባን ዝመልአ ፊስቶ ኣምጽኡ እሞ ኣፍሊሕኩም ነዚ ቆልዓ ኣብኡ ደርብይዎ። እዚ ንጉስ ዝመጽእ ኣይመስልን እዩ። ምኽንያቱ ካልኣይ ግዜ ሕስረቱ ክርኢ ኣይደልን እዩ። እዚ ቆልዓስ ብሓቂ ልዕሊ ኩሎም ጀጋኑ ሓያል እዩ። ኦ ጎይታይን መድሓንየይን ኢየሱስ ክርስቶስ፣ ኣነ ወዲ ባርያኻን ኣገልጋሊኻን እየ። ኣብዚ ሃልሃልታ ሓዊ ኮይነ ክጽውዓካ እንከለኹ ስምዓኒ። ኣብዚ ካብ ርእሰይ ንላዕሊ በጺሑ ዘሎ ሃልሃልታ ሓዊ ኮይነ ክጽውዓካ እንከለኹ ስምዓኒ። ፍቓድካ እንተኾይኑ ኣድሕነኒ። ገድለይ ክፍጽምሲ ነፍሰይ ተቐበላ። ፍትወይ ኣባኖብ፣ ጽናዕን ደስ ይበልካን። እንሆ ናይ ዕረፍቲ ግዜኻ ኣኺሉ እዩ። ሰለስተ ኣኽሊል ድማ ኣዳልየልካ ኣለኹ። ቀዳማይ ንጅግንነትካ፣ ካልኣይ ምእንታይ ንዘፍሰስካዮ ደም፣ ሳልሳይ ንዝተቐበልካዮ መከራ። ምእንታይ ክትብል ብዙሕ መከራ ተቐቢልካ ኢኻ። ስለዚ ንሬሳኻ ገኒዙ ናብ ዓድኻ ንኽሰዶ ንዩልዮስ ኣለቕፋሲ ኣዚዘዮ ኣለኹ። ድሕሪ ዕረፍትኻ ዝኾነ ይኹን ሰብ ንውሉዱ ብስምካ ዘስመየ፣ ኣነ ካብ ኩሉ ሽግራት ከናግፎ እየ። እታ ስጋኻ ዝተቐብረላ ዓድን እቶም ብስመይ ዘገልግሉኻ ህዝብን ብስመይ ክባረኹ እዮም። ዝተባረኽካ ቅዱስ ህፃን ኣባኖብ፣ ንነገስታት ዘሕፈርካ ኢኻ። እታ ዝወለደትካ ማህፀን ዝተባረኸት እያ። እታ ዝተወለድካላ ዓዲ እውን ዝተባረኸት እያ። እታ ዝተቐበርካላ ዓዲ እውን ዝተባረኸት እያ። ኦ ቅዱስ ሰማዕት ናይ እግዚኣብሔር፣ ኩሉ ዝረኣኽዎን ዝሰማዕኽዎን መታን ክጽሕፎ ሓንሳብ ክትጸንሕ እልምነካ ኣለኹ። ንጉስ ናብዚ ሰዲድና ዘሎ ጽቡቕ ዜና ንኸነምጻሉ እዩ። እወ፣ ጽቡቕ ዜና ክንወስደሉ ኣለና። እዚ ቆልዓ እዚ ካብዚ ሓዊ ብህይወት እንተወጺኡ እንታይ ከም ዝገብር ዋላ ሓንቲ ኣነ ኣይፈለጥኩን ኣለኹ። ከመይ ገይሩ ክወጽእ? ካብ ሓውን ላምባን ክርቢትን ክብርታዕ ኣይክእልን እዩ። ኣይኣምንን እየ! ኣይኣምንን እየ! ኣይኣምንን እየ! ዋላ እኳ ሰይጣናዊ ሓይሊ ከምዚ ንሱ ዝገብሮ ዘሎ ክገብር ኣይክእልን እዩ። ኣህ! ብካ እኳ ክንትፍትፍ ኣቢለዮ። ኡፋ! ውይ! ንዓኻ ከየጥፋእኩ ክነብር ኣይክእልን እየ። እንተ ደኣ ነዚ ቆልዓ ተቓዊምካዮ፣ ክትሰዓር ኢኻ። ኣብ ቅድሚ ኩሉ ህዝቢ ድማ ክትሓፍር ኢኻ። ክሳብ ደኣኽሎ ድማ ተሳቒዩ። ካብዚ ንላዕሊ ከሳቕዮ ትብል እንተኾንካ ግና፣ በቃ ይኣኽሎ፣ ናይ ዘለኣለም ዕርፍቲ ይሃቦ። ንኽስየፍ ድማ ትእዛዝ ሃብ። ሽዑ ንሓዋሩ ክጠፍኣልካ እዩ። ይቕሬታ ግበረለይ፣ ኣንታ ቅዱስን ርህሩህን ናይ እግዚኣብሔር ሰብ። ካብዚ ንላዕሊ ሽግርካን ስቓይካን መከራኻን ክርኢ ኣይክእልን እየ። ጽቡቕ ኣለኹ። ዝኣመንኩሉ ዕላማ ፈጺመዮ እየ። ኣኽሊል ሰማእትነት ንምዕታር ነዊሕ ጻዕርን ተጻዋርነትን እዩ ዝሓትት። ሰይፊ ናይቶም ሰየፍቲ ክትቆርጽ ኣለዋ! እዚ ኹሉ እቲ ጥዑም ዝኾነ ታሪኽ ናይ ሰማእቲ ቅዱስ ኣባ ኖብ እዩ። እቲ ኣነ ዝተሳቐኹ ኩሉ ምስ ናይ ኣቦና ቅዱስ ኣቦና ክወዳደር ኣይክእልን እዩ። በዚ ድማ እዩ ብዙሓት ሰባት ናብ ቤተ ክርስቲያኑ መጺኦም ንኸማልደሎም ዝልምንዎ። ብዝሰፍሐ ብዛዕባ እዚ ዘለናዮ ናይ ቅዱስ ኣባ ኖብ ቤተ ክርስቲያን ከዘንትወልኩም። እዚ ቦታ እዚ ዝተባረኸ እዩ። እዚ ቦታ እዚ እቶም ቅዱሳን ስድራ ቤት በጺሖሞ ነይሮም። ኢየሱስ ክርስቶስ ኣብዚ ቦታ እዚ ኣብ ሜኔት ሰማኑድ እትበሃል ቦታ ንቑሩብ እዋን ተቐሚጡ ነይሩ እዩ። እቲ ኹሉ ኣብ ሰማኑድ ዝተፈጸመ ተኣምራት ምስ ተሰምዐ፣ ኩለን ስድራ ቤታት ናብቲ ቦታ ከዳ እሞ፣ ንኢየሱስ ክርስቶስ ምስ ኣዲኡ ንኽባርኾም ንገዝኦም ዓደምዎ። ኣዲኡ ቅድስት ድንግል ማርያም ድማ ኣመስገነቶም። ኢየሱስ ክርስቶስ ናብ ድንግል ማርያም ጠመተ እሞ፣ ብስመይን ብስምክን ኣብዚ ቦታ እዚ ቤተ ክርስቲያን ክህነጽ እዩ በላ። እዛ ቦታ እዚኣ ድማ ዝተባረኸት ክትከውን እያ። ስመይን ስምክን ድማ ንዘለኣለም ኣብኣ እንዳተጸውዐ ክነብር እዩ በላ። እዚ ገንኢ እዚ ካብ ከውሒ ተጸሪቡ ዝተሰርሐ እዩ። ቅድስት ድንግል ማርያም ኣብዚ ቦታ እዚ ኣብ ዝነበረትሉ ግዜ ሓሩጭ ተቖምጥዓሉ ነይራ። ንሕና እውን ኣብ ንጽልየሉ ግዜ ማይ ኣብኡ ኢና ነቐምጥ። እቲ እነቐምጠሉ ቦታ ድማ ኣብታ ድንግል ማርያም ተቖምጥዐሉ ዝነበረት ቦታ እዩ። እግዚኣብሔር ድማ ሽዱሽተ ግዜ ዝኣክል ነታ ገንኢ ከም ትነቅጽ ይገብር ነበረ እሞ፣ ነቶም በጻሕቲ ድማ ብዘይ ማይ ትጸንሖም። ብድሕሪ እዚ በረኸት ናይ ኣባ ኖብ ተቐቢሎም ምስ መጹ ግና እታ ገንኢ መሊኣ ትጸንሖም ነበረት። ኣስማት ናይቶም ሰባት ድማ ሒዝናዮ ኣለና። ብዙሕ ግዜ እቲ ማይ ምስ ዘይቲ እተሓወሰ እዩ ዝመስል። ናይ መወዳእታ እዚ ተኣምር እዚ ዝተራእየሉ ግዜ፣ ድሕሪ 7 ሰነ ዓመታዊ በዓል ምውራድ መንፈስ ቅዱስ ጰራቅሊጦስ እዩ ነይሩ። ድሕሪ ጉባኤ፣ እቲ ቅዱስ ማይ ናብ ዘይቲ ተቐየረ እሞ፣ እቲ እኩብ ህዝቢ ድማ ነዚ ተኣምር እዚ ርእዩን ተባሪኹን ከደ። እዚ ናይ ቅዱስ ኣባ ኖብ ክፍሊ እዩ። ኣዕጽምቲ ናይቶም ሰማእታት ድማ ኣብዚ ውሽጢ ክፍሊ እዩ ዘሎ። ኣብ ትሕቲ እዚ ድማ ናይ ቅዱስ ሙሴ ጸሊም፣ ናይ መወዳእታ ሰማእት ዝኾነ ናይ ቅዱስ ጴጥሮስ፣ ናይ ሮማዊ ሰማእት ቅዱስ ጊዮርጊስ፣ ናይ ሰማእት ቅዱስ ጊዮርጊስ ኣልመዝሃይን ኣሎ። ነዛ ሕጂ ደው ኢልናላ ዘለና ቤተ ክርስቲያን ክሃንጽዋ ክጅምሩ እንከለዉ፣ ንመሰረታ ዝኸውን ኩሉ ነገር ካብዛ ኣብ ትሕተና ዘላ ቤተ ክርስቲያን ወሲዶም እዮም ሰሪቶማ። ካብቲ ዝወሰድዎ ሓደ መሸፈኒ ናይቲ መሰውኢ ኮይኑ፣ ብስኒ ሓርማዝ ዝተለበጠ እዩ ነይሩ። እዞም ኣትማን እዚኦም እንታይ እዮም ኣቦና? እዚኣቶም ገለ ካብቲ ኣብዚ ቤተ ክርስቲያን ዝተረኽቡ ነገራት እዮም። እዚ ድማ ኣብ ሻድሻይ ሰዓት ናይ ዓርቢ ስቕለት እዩ ተገሊጹ። ነፍሲ ወከፍ ኣስራዚ ተመን ድማ ናብ ውሽጢ ክሳዱ ዝበጽሕ ከክልተ መንገብገብ ኣለዎም። ንሳቶም ነቲ መንገብገቦም ክዝርግሕዎ እንከለዉ፣ ልክዕ ቅርጺ መስቀል እዩ ዝመስል። መጀመርታ እቲ ተመን ኣርባዕተ እግሪ ነበሮ እሞ፣ ሽዑ እግዚኣብሄር፣ "ብኸብድኻ ኺድ፣ ብኹሉ ዘመን ህይወትካ ድማ ሓመድ ብላዕ" ኢሉ ምስ ረገሞ፣ መንገብገቡ ኣጥፍአ፣ ብኸብዱ ድማ ክንፈሓኹ ጀመረ። እዚ ምልክት ኣብ ትሕቲ መስቀል ዘሎ እንታይ እዩ ኣቦና? ክልተ ምልክት እዩ ዘሎ። እቲ ቀዳማይ፣ ዘርኢ እታ ሰበይቲ ንርእሲ ተመን ጨፍለቖ ዝብል ጽሑፍ የመልክት። እዚ ንዝኾነ ጓል ኣንስተይቲ ዘይኮነስ፣ ንድንግል ማርያም፣ ነታ ብዘይ ዘርኢ ተባዕታይ ዝወለደት እዩ ዝገልጽ። ስለዚ ከኣ እዩ ርእሲ ናይቲ ተመን ናብ ትሕቲ እቲ መስቀል ደኒኑ ዘሎ። እዚ ኸኣ እቲ ተመን ብሓይሊ ጐይታናን መድሓኒናን ኢየሱስ ክርስቶስ ከም ዝተጨፍለቐ እዩ ዘመልክት። እቲ ካልኣይ ከ ኣቦና? መጽሓፍ ቅዱስ ከም ዝብሎ፣ ከምቲ ሙሴ ኣብ በረኻ ነቲ ኣስራዚ ተመን ዝሰቐሎ፣ ወዲ ሰብ ድማ ከምኡ ክስቀል እዩ። ኩሉ ብእኡ ዝኣመነ ከኣ ናይ ዘለኣለም ህይወት ክረክብ እዩ። ብሓቂ ነዚ ክንምስሎ ብጣዕሚ ከቢድ እዩ። ምኽንያቱ ከመይ ገይሩ ኢየሱስ ክርስቶስ ምስ ኣስራዚ ተመን ዝመሳሰል? ቅዱስ ጊዮርጊስ ምሁር ስነ መለኮት ከም ዝገለጾ፣ ከምቲ እቲ ኣስራዚ ተመን መርዚ ዘይነበሮ፣ ጐይታ ድማ ሓጢኣት ዝበሃል ኣይነበሮን። እዚ ኸኣ በቶም ክልተ ኣስራዚ ተመን ተመልኪቱ ኣሎ። እዚ ኣብ ትሕቲ ሓምሓም ርእስን ክልተ ኣዕጽምትን ዘሎ፣ ጐይታናን መድሓኒናን ኢየሱስ ክርስቶስ ልክዕ ኣብታ ኣዳም ዝተቐብረላ ቦታ ከም ዝተሰቕለ ዘመልክት እዩ። ከምኡ ስለ ዝኾነ እዩ ኸኣ እዛ ቦታ ሓምሓም ርእሲ ወይ ከኣ ጎልጎታ ትበሃል። ጐይታናን መድሓኒናን ኢየሱስ ክርስቶስ ልክዕ ኣብታ ኣዳም ዝተቐብረላ ቦታ ስለ ዝተሰቕለ፣ ቅድስት ቤተ ክርስቲያን ከኣ ነዚ ፍጻመ ናይ ጐይታናን መድሓኒናን ኢየሱስ ክርስቶስ ኣብነት ብምግባር፣ ክርስቶስ ደሙ ብምፍሳስ ንኣዳምን ንዘርኡን ካብ ገሃነም ናብ ገነት ኣሰጋጊርዎም ትብል። እዚኣ ቅድስቲ ዒላ እያ። ቅድስት ድንግል ማርያም ምስ ወዳ ናብ ግብጺ ክትስደድ እንከላ፣ ካብዛ ዒላ እዚኣ ሰትያ እያ። ቅድሚ 20 ዓመት ኣቢላ እያ ተረኺባ። ፈልፋሊት ድማ እያ። ኣምላኽ በዚ ማይ እዚ ገይሩ ብዙሕ ተኣምር ገይሩ እዩ። እቲ ናይ መጀመርታ ተኣምር ዝተራእየ ኣብ ልዕሊ ሚራንዳ ፋራክፋህም ዝተባህለት ጓል ኣንስተይቲ እዩ። ንሳ ብህፃና እንከላ ዝለመሰት እያ ነይራ። ልምስቲ ምዃና ድማ ጓል 7 ወርሒ ምስ ኮነት እዩ ተፈሊጡ። ሽዑ ስድራ ቤታ ናብ ሓደ ዶክተር ምስ ወሰድዋ፣ ንሱ ኸኣ ካልስዮምን ቪታሚን ከመሓይሻ ይኽእል እዩ ኢሉ ኣዘዞም። ካልስዮምን ቪታሚንን ድማ ሃባ። እንተኾነ ክሳዕ ጓል ዓመትን ፈረቓን እትኸውን ዝኾነ ምምሕያሽ ኣይተረኣየን። ብድሕሪ እዚ ስድራ ቤታ ናብ ሓደ ካህን ኣምጽዋ። ንሱ ድማ ካብዛ ቅድስቲ ዒላ ማይ ቀዲሑ ንኣእጋራ ሓጸባ። ካብቲ ቅዱስ ማይ ድማ ጥርሙዝ መሊኡ ሃባ። ነዚ ተኣምር ዝገበረ እግዚኣብሔር ይመስገን። እታ ቆልዓ ኣብ ውሽጢ ሓደ ሰሙን ሙሉእ ብሙሉእ ሓወየት። ኣብዚ እዋን እዚ ድማ ንሳ መርዓት እያ ዘላ። ክገርመኩም፣ ሕጂ ንዝረኣያ ሰብ ብፍጹም ልምስቲ ዝነበረት ኮይኑ ኣይስምዖን እዩ። ልዑል እግዚኣብሔር ኣምላኽና ስለቲ ዝገበሮ ተኣምራት ዝኸበረን ዝተመስገነን ይኹን። በረኸትን ረድኤትን ናይ ቅዱስ ኣባ ኖብ ሰማዕቲ ድማ ክሳብ ሕጂ ይቕጽል ኣሎ። በረኸትን ጸሎትን ኣማላድነቱን ድማ ምስ ኩላትና ህዝበ ክርስቲያን ይኹን። ኣሜን።